راي اوكي سو زحلفه تمرتنا تذكروا تخونكم كلكم بزعبا اوبشنز كما كنا نيرنا فاندامنتال وكات بيزك مسرتاو زخونه اوبشن انتاي كم زخونه سبيسيفيكلي ويك اب فوليات مالتي كول اوبشن انتاي كم زخونه ويك اتي اوبشن بحفشا كمزي مسل نخت جزء بحسر جزيكا بريميوم كفيلكا مالتي بخند زغنزب نخت جزء مسل زهبكا قديتا غنا يكونن سلازي ሓደ ካብቲ ምክንያታት ናቱ እንታይ ወይ ክንጥቀመሉ ንኽእል እንታይ እዩ ወይ ናቱ ኣድቫንቴጅ ቀንዲ ኣድቫንቴጅ እኳ ዝብሎ ማለት እዩ ናቱ ሪስክ ሊሚትድ እዩ ከባቢ 5,000 እንተኸፊልካ ናይ 100 ኮንትራት ናይ 20,000 ግዜ ገድስ ዋጋ ናይታ ትካል ናይቲ ግዜን ክውስነ ክእል እዩ ናትካ ትወስዶ ዘለካ ሪስክ ንሰን እንተን 5,000 ካብኡ ንላዕሊ ክወስዱልካ ኣይክእሉን እዮም እዚ ሕጂ እንታይ ገብሮ ሊሚትድ ይገብሮ ማለት እዩ እቲ ክመፀካ ዝኽእል ውፅኢት ግን አንሊሚትድ እዩ ወላ 100,000 ክበፅሕ ክእል እዩ 150,000 ክኸውን ይኽእል እዩ ከም ዝበልኩመ ግን ገለ ካብቲ ክፋል ቁማር እዩ ቁማር ዝበሃል ብሓፈሻ ዝኾነ ውፅኢቱ ዘይትፈልጦ ስኢልካ ጋምብል ትገብር እንተሃሊኻ ኦኬ እዚ ግን ቁሩብ ትምህርቲ ውስኽ ኣቢልካ ክትጥቀመሉ ተኽእሎታት ክህሉ ይኽእል እዩ ማዕረ ማዕረ ቁማር ኣይኮነን 100 ካብ 100 ብዙሕ ፍልጠት ግን ይሓትት እዩ ቁማር ማለት ፍልጠት ዘይብሉ ዝኾነ ነገር ትገብር ከለካ ማለት እዩ ብሕፅር ዝበለ ክግለፅ ዝኾን ማለት እዩ ስለዚ ዝበዝሕ ኣነ ክገልፀልኩም ከለኹ ብቅልል ዝበለ መገዲ ገይረ ስለ ዝገልፆ ማዕረ ከምኡ ቀሊል መሲልኩም ቀልጢፍኩም ትሬድ ከይትገብሩ ኦፍኮርስ ወይ እዚ ኦፕሽን ተጠቀምቲ ከይትኾኑ ይምሕፀነኩም ኦኬ ቀልጢፍኩም ትሬድ ከይትገብርሉ ማለት እዩ ስለዚ እዚ ንጀመርቲ ዝኸውን ከማን ጠቕላላ ኣይኮነን ግን ብዙሓት ነርኩም ንነዊሕ ግዜ እቲ ኦፕሽን ክንመሃሮ ገለ ዝብሉ ነርኩም ማለት እዩ ስለዚ ቀዳማይ ክፋል ርኢናዮ ኣብ ዝሓለፈ ናይ ካልኣይ ክፋል ከዓ ሎሚ ክንሪኦ ኢና ሳልሳይ ክፋል ከማን ክህልወና እዩ ግን ሜይቢ ሰለስተ ሰሙን ገለ ክወስድ ይኽእል እዩ ምክንያቱ ኣብ ዝሓለፈ ትምህርቲ ቁር ብርትዕ ዝበለ ስለ ዝነበረ ነቲ ቤዚክ ጀመርቲ ዘለኹም ከዓ ክልተ ሰለስተ ክላሳት ምሃብ ኣገዳሲ ስለ ዝኾነ እዚ ናይ ሎሚ ግን ቁሩብ ካብቶም ብርትዕ ክብለኩም ይኽእል እዩ ብፍላይ ኦፕሽንስ ቀሊል ነገር ኣይኮነን ማለት እዩ ስለዚ ኦፕሽን ማለት ከምዚ ሓደ ነገር ንክትገዝኦ እሞ ራይት ወይ ከዓ መሰል ዝህበካ ንክትገዝኦ ብሕሱር ዋጋ ክኾን ይኽእል እዩ ብብዙሕ ከከምቲ ዝሃብካዮ ታርጌት ማለት እዩ ስለዚ ክልተ ኣለውና እቲ ሓደ ኮል ኦፕሽን ዝበሃል እዚ ንክትገዝኦ መሰል ዝህበካ እቲ ካልኣይ ከዓ ፑት ኦፕሽን ዝበሃል ከዓ ኦፍኮርስ ዋላ ይጉደል ደኣ እምበር ዋላ ዋግኡ ይጎድል እናበልካ ከለካ ንእሽተይ መክሰብ ክትረክበሉ ትኽእል እዩ ማለት እየን ክልቲአን እንታይ በሃላ ኮል ኦፕሽን ፑት ኦፕሽን ወይ ከዓ ኦፕሽን ኮል ወይ ከዓ ኦፕሽን ፑት ክትብሎ ትኽእል ኢኻ ብዘይገድስ ማለት እዩ ስለዚ ንጀመርቲ ንሱ እቲ ቤዚክ ዝኾነ ርኢና ኣለና ኩሉ ግዜ ግን ብልዕሊ ዓቕምካ ትሬድ ትገብር የብልካን ዕዳጋ ወሪዱ ስለ ዘሎ ኣይወርድኒ ማለት ኣይኮን ከምቲ ኩሉ ግዜ ዝብለኩም ሂስትሪ ዝሕብረና ማለት እዩ የስ ክጎድል ከሎ ፅቡቅ ዕድል ይሂበና ኣሎ ኩሉ ግዜ ግን ኣይኮነን ከም ዝበልኩም ዝበዝሐ ሰብ ዲሲኤ ንብል ኢና ራይ ዲሲኤ ዶላር ኮስት ኣቨሬጅ ማለት እዩ ዶላር ኮስት ኣቨሬጅ ትገርካ ፀገም የለን ንብል ኢና ወል ዝበዝሐ ግዜ እዩ ኩሉ ግዜ ኣይኮነን እዚ ካብ ምንታይ ዝብለፀሉ ግዜ ካብቲ ላምሳም ኢልና ንዛረበሉ ንኣብነት 100,000 ሃሊና ካብ 100,000 ሓንሳብ ዘዋፍሮ ወርሓዊ 10,000 ጌርና 10 ኣዋርሕ ዝኣክል ከዋፍሮ ከለኩስ ቁሩብ እቲ ሪስክ ኣብ ግምት ኣትዩ ኣቨሬጅ ይረክበል ኣሎ ክትብል ትኽእል ኢኻ ማለት እዩ ወይ ከዓ ኦፍኮርስ ሕጂ ولا حنتي فاندامنتال ዝተቀየረ ነገር ዘየለ እንተኮይኑ ከዓ ኦፍ ኮርስ ትሕግዘካ ክእል እዩ ከምዚ ኩሉ ግዜ ንዛረበሉ ዘለና ኣብዚ ግዜ ግዜ ናይ ታሪፍ ናይ ሪሴሽን እዚ ዕዳጋ ጠቕላላ ክወርድ ንብሎ ዘለና ማለት እዩ እቲ ዲሲኤ ክንገብር ከለና ንባዕልና ጥንቅቕ ክንብል ኣለና ክደግመልኩም እየ ወላ ሕጂ ለቨሬጅ ኦኬ ለቨሬጅ ክንጥቀም ከለና ዕዳ ማለት እዩ ለቨሬጅ ወይ ሲኤፍ ድኸውን ይኽእል እዩ ወይ ማርጂን ኣካውንት ጥቀም ትኸውን ይኽእል ማርጂን ተማሂርና ነርና ወይ ከዓ እዚ ሕጂ ንምሃር ዘለና ኦፕሽን ክኸውን ይኽእል እዩ ብጣዕሚ ሪስክ ትውሰደሉ ግዜ ይኮነ ዋላ ዕዳጋ 50% ይጉደል እምበር ብሕጂ 50% ክውስኽ ዘሎ ተኽእሎታት ከማን ኣሎ ምክንያቱ ብዙሕ ነገራት ዘይተረጋገፀ ስለ ዘለና ማለት እዩ ስለዚ ተቀዳዲምና ናብኡ ክንኣቱ ከም ዘይብልና ክደጋግመልኩም ይደሊ ስለዚ ፓርቱ ከምኡ ስለ ዝበልኩም ንፈርሕ ኣለና ማለት ከዓ ኣይኮን ኦፍኮርስ ማለት ኣብቲ ናይ ወፍሪ ናይ ስቶክ ኖርማሊ ስለዚ ሓስካዮ ዝወስደልካ የለን ኦኬ ተስላ 250 ገዚአ ወላ 10 ዓመት ክፅበያ ይኽእል እየ ኦኬ 10 ዓመት ኦፕሽን ግን 10 ዓመት ከፅብየካ ዕድል ኣይሂበካኒ ማርጅን ግን ዕድል ኣይሂበካኒ ብፍላይ ናይ ኦፕሽን ግዜ እንዳኸደ ከይድ ከሎ እታ 250 እንዳሞተት እያ ትሞት እንዳወደቐት እያ ትወድቕ ትርጉም የብላን ናይ ሎሚ ገለ ካብቲ ክፋል ትምህርቲ ንኸውን እዩ ማለት እዩ ስለዚ ግዜ ኣብዚ ናትካ ፍሬንድ ኣይኮነን ፀላኢ ኢኻ እየ ኣብዚ ናይ ኦፕሽን ማለት እዩ ምክንያቱ ነዊሕ ግዜ እንዳኸደ ከይድ ከሎ ካብቲ ኣቲኻ ዘለካ ኮንትራክት ወይ ውዕል ወል ዋግኡ ከዓ እንዳጎደለ ክጎደል እዩ ዝርአ ስፔሲፊክ ሎሞ ክንሪኦ ኢና ፅቡቅ ጌርና ማለት እዩ ስለዚ ካልኣይ ክፋል ናይ ኦፕሽን ስናንሪኢ እተን ቀንዲ ንጥቀመለን ኣብነታት ናይ ተስላ ኦኬ ናይ ተስላ ክልቲአን ኮል እየን ፑት ኦፕሽን ኣይኮነን ኮል ኦፕሽን ክኸውን እዩ ማለት እዩ ተቐዳመይቲ ከም ትሪእዎ ተስላ ብሓፈሻ ክንደያ ዘላ ዕዳጋ 245 ኣላ ኣብ ዝለዓለ ትሪእዋ እንተሃሊኹም ኦኬ ኤክስፓየር ዝኾነሉ መዓልቲ ኩሉ ግዜ ክንፈልጦ ኣለና ብዚ ኤክስፓይሬሽን ዴይት ንኣብነት ዝነውሐ እንተሂልካዮ ብፍላይ ጀማሪት ኮይንካ ዝነውሐ ክትብሎ ከለካ ግዜ ዝበለፀ ይኸውን ከምዚ ናይ ሶሙን ናይ ገለ ትህቦ ወል ቀልጢፍካ ከተብትም ትኽእል ኢኻ ግን ቀልጢፍ እዩ ጠቕላላ ገንዘብካ ዝጠፍእ ምክንያቱ
ሎም ክንሪአና ፅቡቅ ጌርናተን ኣገደስቲ ዝኾናት ቃላት ኣብኡ ማለት እዩ ስለዚ እዚኣ ቀዳመይቲ 300 ኮል ኦፕሽን 300 ትበፅሕ ኢል ኣለኹ ካብ 250 ማለት እዩ ክንመፂና እዚ ኣውት ኦፍ ዶማኒ ወይ ከዓ ዲፕ ኣውት ኦፍ ዶማኒ ኢልና ንገልፆ ድሓን ከይብርታዕኩም ቃላት ክፀንሓልና እዮም መወዳእታ እታ ካልአይቲ ከዓ 200 ትኸውን ኢልና ንዛረበና 200 ትኸውን ግን ፑት ኦፕሽን ኣይኮነ እንታይ ዳ ካብ 200 ንላዕሊ ትኸውን ልዕሊ 200 ተኮይና ኣይ ሃቭ ደ ራይት ቱ ባይ ኢት ወይ ከዓ ብሕሳብ 200 ክገዛእ መሰል ኣለኒ ክበሃል እዩ ማለት እዩ ስለዚ ክልተ ኣገደስቲ ዝኾና ቃላት ክርኢ ናብዚ ማለት ሓደ ኣብዚ ትሪእዎ ዘለኹም ኣስክ ፕራይስ ወይ ከዓ ፕሪሚየም ንሕና ንኸፍሎ ዘለና ገንዘብ ኣዝዩ ኣገዳሲ ክኸውን እዩ እቲ ካልኣይ ብሬክ ኢቭን ወይ ከዓ ገንዘበይ ክንደይ እንተበፂሑ በቃ ሪስክ ዘይብለይ ወላ እታ ናይ መወዳእታ ኤክስፓየር ትኾነ መዓልቲ 340 ክትበፅሕ እንተኽኢላ ክወስሮ ኣይክእልን እየ ወላ ገንዘበይ ክወፅእ ተገደደ እንተዘይኮይኑ ከዓ ልዕሊኡ ከይደ ማለት እዩ 36% ከዓ ካብቲ ዘላቶ ሕጂ ናይ ከባቢ 36% ንላዕሊ ክትውስኽ ኣለዋ ማለት እዩ ኦኬ ስለዚ እን ከም ቤዚክን ክንሪአን ነዳሕን ፅቡቅ ጌርና ማለት እዩ ስለዚ እቲ ኤክስፓይሬሽን ዴት ኣዝዩ ኣገዳሲ ክኸውን እቲ ስኻ ሂብካያ ዘለካ ስትራይክ ፕራይስ ኢልና ንፅውዖ ክንመፂና እቲ ኤክስፓየር እቲ ታርጌት ክንዲዚ ክበፂሕ እዩ ትብሎ ዘለካ ማለት እዩ ንሱ ከዓ ኦፍ ኮርስ ፅልዋ ክህልዎ እዩ ምክንያቱ ዝለዓለ ክበፅሕ እዩ ክትብል ከለካ ትውሕት ፕሪሚየም ኢካ ትኸፍል ንስኻ ኢን ደማኒ ወይ ከዓ ኣብቲ ውሽጢ ትሕቲ ዋግኡ እንተሰሚኻ ኢኻ ኦፍኮርስ እቲ ዝኸፍሎ ንስኻ ፕሪሚየም ብጣዕሚ ውሑድ ክኸውን እዩ ብሓፈሻ ኦፕሽን ኮንትራክት ኮይኑ ሓንቲ ኮንትራክት 100 ብርኪ ትሕዝ ከም ዘላ ኣብ ግምት ከነእትዎ ክንክእል ኣለና ኦኬ ስለዚ 40 ስለ ዝብለና ብሕሳብ ሓንቲ እዩ ዝብለና ዘሎ እምበር ንሓንቲ ኮንትራክት ዝገዝእ ነይረ 100 ብርኪ ስለ ዘለዋ ብ100 ክርበሕ ማለት 4,080 ክኸፍለና እዚኣ ነቲኣ ከዓ 8,535 ክኸፍለላ እያ ማለት ነው ግን ብቁፅር ስለ ዘለኩም ንሕና ኣብዚ ክትፈልጥዋ ኣዝዩ ኣገዳሲ ክኸውን ተንኪፍና ጌርና ዝሓለፈ ባይዘው ስለዚ ተርሚኖሎጂ ከይፈለጥና ሓንቲ ክንገዝእ ትርጉም የብሉን ዋላ ኦፕሽን ክንጥቀም ትርጉም የብሉን ምክንያቱ ቤዚክ መሰረታዊ ንስን ስለ ዝኾነ ቀዳማይ ስትራይክ ፕራይስ ዝበሃል እዩ ኦኬ ስትራይክ ፕራይስ ስቶክ ፕራይስ ኣለና 250 ኣላ ሕጂ 240 ገለንገለን ማለት እዩ ስትራይክ ፕራይስ ግን እቲ ኣነ ዝመርፆ ዘለኹ ድሕሪ ሰሙን ወይ ድሕሪ ወርሒ ወይ ድሕሪ 2 ዓመት ኣብ ክንዲዚ ክትበፅሕ ዝብሎ ዘለኹ ስቶክ ፕራይስ ይበሃል እዚ ከዓ ፊክስ ፕራይስ ዩ ከን ባይ ስቶክ ኣት ዩዝ ኦፕሽን ስለዚ እዚ ኦፕሽን ብምጥቃም ንክትገዝኣ መሰል ትህበካ ዋጋ ትመርፆ ዘለካ ባዕልካ ኢካ ትመርፆ ኦኬ ኣብኡ ኣሎ ከሪኦኩም ብዙሕ እዩ ዘሎ ድሌትካ ክትመርፅ ትኽእል ኢካ ስለዚ ኣብዚ ከሪኦኩም ዝፀንሐኩ ሓንቲ ናይ 300 መሪፅና ኣለና እንታይ ሓንቲ ከዓ ናይ 200 መሪፅና ኣለና ነናተን ጥቕምን ጉድኣትን ክህልወኒ ነናተን ሪስክን ሪተርን ወይ ከዓ ሪዋርድን ከዓ ክህልወኒ ማለት እዩ ስለዚ ክልተ መሪፅና ኣለና ናይ 300 ትበፅሕን 200 ከዓ ትበፅሕን ኢልና ኦኬ ኤክስፓይሬሽን ደይት ከምቲ ዝረኣናዮ እዚ ከዓ እቲ መወዳእታ ኤክስፓየር ትኾነሉ እያ ኦኬ ሕጂ ብዚ ዘይተመለስሑ ትኽህልወና ክእል ኤክስፓየር ትኾነሉ መዓልቲ ንኣብነት ፅባሕ እንተዝኸውን ነይሩ ዋግኡ ሎም እንዳጎደለ ይኸይድ ናብ ኤክስፓየር እናፅጋዕ ከልኮ ዋግኡ እንዳጎደለ እዩ ዝጎድል ክንሪአና ፅቡቅ ጌርና ሓፈሻው ግን ንኣብነት 200 ዝበልኳ 220 እንተትኾን ነራ ሎሚ ኤክስፓየር ትኾነላ መዓልቲ እንታይ ክኸውን እዩ ትብርኪ ገንዘብ እንተሃሊካ ኤክሰርሳይዝ ይገብሩልካ ምክንያቱ ኦፕሽን እንተገዚእካ ብክልተ ግዜ መሓሰብ ትኸስበሉ ኢና ነርና እቲ ሓደ ነቲ ኮንትራክት ነቲ ኦፕሽን ነዚኣ ትውስክን ትጎድልና እዚኣ ንዓ መክሰብ ክትረክበላ ትኽእል 40 ዘላ 80 ተበፂሓ ወን ዳብል ኮይንካ ገንዘብ 100% ወሲኹሎ ማለት እዩ እቲ ካልኣይ ከዓ መወዳእታ ናይቲ መዓልቲ ነቲ ኤክስፓየር ዝኾነሉ መዓልቲ በታ ዝሃብካያ ስትራይክ ፕራይስ ታርጌት ዝሃብካያ ዕላማ ወይ ቁፅሪ ዝሃብካያ ብኣ መሰረት ክትገዝኣ ትኽእል ኢኻ ስለዚ ሓንቲ ኮንትራክት ተስላ ተዝገድየለ ናይ 200 ወል 200 ብ100 $20,000 ከድልየኒ እዩ 100 ብርኪ ክውንነን ኤክሰርሳይስ ንኸውን ማለት እዩ እኩል ገንዘብ ምዘይህልወኒ ሸጥዎ እዮም ዝበዝሑ ይኮኑን ኩሎም ኣይኮኑን ዝበዝሑ ገንዘብ እንተሃልዩኒ ኤክሰርሳይስ ገብሩለይ ከም ውዕል ከምኡ እዚ ናይ ብሮከርስ ማለት ዝበዝሑ እንተዘይኮይኑ ግን ክሳብ ኤክስፓይሬሽን ክንፅበዮ የብልናን ወይ ከዓ ቀዲምና ኤክሰርሳይዝ ተጌርናዮ ተመራፂ ይኹን ወይ ከዓ ገንዘብ እኩል ክህልወን ናብቲ ብሮከር ንከምኡ ከግዝእ ዝኽእል ኣገዳሲ ይኸውን ማለት እዩ ስለዚ እታ ስትራይክ ፕራይስ ርድእቲ ትኾነ ይኸፍል እታ ኤክስፓየር ትኾነላ መዓልቲ ኣገዳሲት እያ ኤክስፓየር ትኾነላ መዓልቲ ትውዳእ ኣላ ማለት እዩ እታ ሳልሰይቲ ከዓ ፕሪሚየም ወይ ኣስክ ፕራይስ ክንብሎ ንኽእል ኢና ብሓፈሻ ነታ መሰል ንክህልወኒ ዝኸፍሎ ዘለኹ ገንዘብ እቲ ንኣብነት 40 ዝበልኮ ወል ንሱ ፕሪሚየም እዩ ከምዚ ናይ ገዛ ክንገዝእ ከለና ናይ ዲፖዚት ወይ ኣብ ኢንግላንድ ዲፖዚት ወይ ከዓ ዳውን ፔይመንት ኢልና ንፅውዖ እሱ በቃ እቲ መሰል ዝህበካ ዘሎ ንሱ እቲ ፕሪሚየም ትኸፍሎ ዘለካ ማለት እዩ ኦኬ ስለዚ እዚ ከዓ ዋት ዩ ፔይ ቱ ባይ ዲ ኦፕሽን ነቲ ኦፕሽን ክትገዝኦ ዝትኸፍሎ ዘለካ ፕሪሚየም እዩ ስለዚ ናይታ 300 ከም ዝረኣናዮ 40 ሳንቲም ነይሩ ሓንቲ ኮንትራክት 100 ስለትሕዝ ግን ወይ 4,080 ከድልየኒ ንዓ ንክገዛ ናይታ ካልአይቲ 200 ስትራይክ ፕራይስ ዝነበራኸ 850 ኣብ ዝለኩም 8,535 ከድልየኒ እዩ ነታ ኮንትራክት ንክገዛ ክልተ ተደልየ
17,000 كليني دابل ناتو مالتي 17,070 زخون زلو دابل كلتا كونتراكت جزء زلو 10 كونتراكت زدل نيرة خندي مدلين نيرسك أبو كلهم 10 كونتراكت نايزي أتزجز نيرة كندي جنز مدلين ماتي بتبروكر وانا حموشان شان 350 مالت. اكزاكتلي 85 كليني مالتي سلازي ككمتي كونتراكت أتوزع لخاص ب100 خنربح لنا تانكي نقاسي ب100 خنربح لنا مالتي ስለዚህ እዚአን እዚአን ንሪአን ዘለና ካብ ናይ ንወፅእ ኢና ምናልባት ኣገዳሲ ኮይኑ ሕልፍ ኢለ ክብለኩም ማለት እዩ ብሬክ ኢቨን ፖይንት ዝብሎ ዘሎ ከዓ ኣብዚ እዚ ቱ ብሬክ ኢቨን ዝብል ዘሎ ኣይ ቲንክ እቶም እንግሊሽ ዝኽእሉ ፍሉጥ እዩ ንዝኾነ ነገር ብሬክ ኢቨን ንክትበፅሖስ በቃ ኣብቲ ናይ ዜሮ ንክትከውን ማለት እዩ ኦኬ ካብኡ ንላዕሊ እቲ ኮይኑ እቲ መክሰብ ዝኸውን ግዜ ኣሎ ክንመፅእ ኢና ዋላ ግዜ ፅልዋ ስለ ዘለዎ ብሓፈሻ ግን ኣብታ ናይ ኤክስፓየሪ ዴት ብሬክ ኢቨን ንክትበፅሕ ክንደይ ክትከውን ኣለዋ ወይ ብሬክ ኢቨን ኣብ ዘሎ ክትበፅሕ 340 ወይ ከዓ ናይ 36% ካብዚ ሕጂ ዘላቶ ክትውስኽ ክትክእል ኣለዋ እቲ ሓንቲ ከዓ 13% ብሬክ ኢቨን ንክትበፅሕ ማለት እዩ ወይ ከዓ 284 ትበፅሕ ኣላ ስለዚ 84 እንታይ ዝመፅ ዘሎ እቲ ፕሪሚየም ትኸፍሎ ዘለካ ገለን ኣብ ግምት ብምእታው ማለት እዩ ኦኬ እቲ ፕሪሚየም ትኸፍሎ ዘለካ ገንዘብ ኣይምለሰልካን ስለ ዝኾነ ራይት ስለዚ ብሬክ ኢቨን እቲ ክትሪእኽዎ ፅንሕኩም ከዓ ኣዝዩ ኣገዳሲ እዩ ኦኬ ኣዝዩ ኣገዳሲ እዩ ምክንያቱ እሱ ከይፈለጥካ ተዋፍር እንተሃሊኻ ወል ኣነ ክኸስብ እንተኮይኑ ብተስላ እሞ ከዓ ኤክሰርሳይስ ክገብሮ እንተኮይነ ነዚያ 200 ዝብላ ዘለኹ ድሕሪ 284 ክትበፅሕ ትኽእል ድያ መዓስ ድሕሪ 299 መዓልቲ ወይ ከዓ ድሕሪ ኣብ ጃንዋሪ 16 ወይ ከዓ ጥሪ 2026 ዕለት 16 ከባቢ ማለት እዩ ወይ ኤግዛክትሊ 16 ክትበፅሕ ድያ ትበፅሕን ክፈልጦ ክኽእል ኣለኒ ኣብኡ እንተዘይበፂሓ እቲ ፕሪሚየም ከፍ ኢለ ዝነበርኩ እንታይ ኮይኑ ኣሎ ሊሚትድ እዩ ግን ከሲሩ ኣለኹ 85,000 ድዩ ወላስ 8,500 ከምቲ ዝገዛእክዎ ኮንትራክት ማለት እዩ ኦኬ ስለዚ ከም ዝረእኹሙ ናይታ 300 ኮንትራክት እንተገዚአ እያ ስትራይክ ፕራይስ 300 ተገዚአ እያ 340 ክትበፅሓሊ ኣለዋ ናይ መወዳእታ ፅባሕ ትበፅሕ ነራ 340 ብዙሕ ገንዘብ መእትኹ ነራ ብዙሕ ብጣዕሚ ብዙሕ ማለት እዩ ምክንያቱ ግዜ ንባዕሉ ዓብተር ኣለዎ ናብቲ ታርጌት ናትካ ናብቲ ስትራይክ ፕራይስ ዘይኮነት ናብቲ መዓልቲ ኤክስፓየር ዝኾነሉ እንዳቀረበ ክቀርብ ከሎ እቲ ገንዘብካ ከዓ እንዳወሓደ እዩ ዝውሕድ ክንሪኦ ኢና ከም ዝበልኩም ኣገደሲ ትቃሊ ስለ ዝኾነ ሳ ንባዕላ ማለት እዩ ስለዚ እቲ ብሬክ ኢቨን ፐርሰንቴጅ ዘለካ ክንደይ ፐርሰንቴጅ ካብ ዘላቶ ክትውስኽ ከም ዘለዋ ዘርኢ እሱ ከዓ ማለት እዩ ከምቲ ከሪእኩም ፀናሕኩ ኣብዚ ስለዚ ክንፈልጦ ዘለና ኣብዚ ሃየር ስትራይክ ፕራይስ ክትባ ከለካ ኣብነት 300 ዲ ዓቢ ወላ 200 ወል 300 ዓቢ ስለዚ እቲ ኦፕሽን ቺፐር ይኸውን እዩ ግን ሪስኪየር እዩ ምክንያቱ እዚኣ ተስላ ዝገዝኣ ዘለኹ ናብ 340 ክትበፅሐሉ ዘሎ ተኽእሎ ወይ 300 ክትበፅሓሉ ዘሎ ተኽእሎ ዶ ይቐልል ወላስ ኣብ 284 200 እንተኢለኩም ንፁር እዩ ወላ ሓንቲ ሕቶ የድልየኒ ማለት እዩ ኣብዚ ኣብኣ ዘላ ኦልሬዲ ስለዚ ቀሊል እዩ እዚ ግን ክብድ ዝበለ ክኸውን ይኽእል እዩ ብከምኡ ምክንያታት ከዓ እቲ ትኸፍሎ ዘለካ ፕሪሚየም እንታይ ይኸውን ናይቲ ከቢድ ዝኾነ ወይ ሪስክ ዝኾነ ውሕድ ትኸፍሎ ኣለካ ምክንያቱ ኩሉ ግዜ ንስኻ ትኸፍሎን እሱ ዝመፀካ ውፅኢትን ተመጣጣኒ ስለ ዝኾነ ኣጋጣሚ ቀልጢፋ ትኸይዳ ግን መን ኢኻ ተኽስበካ እዛ ናይ ብዙሕ ወይ ከዓ ሃይ ሂብክያ ዘለካ ስትራይክ ፕራይስ ንሳ ዝበዝሐ ገንዘብ ትኸፍለካ ትሑት እንተኮይኑ ለወር ስትራይክ ንመፂና ፅንሕና ኢንደማኒ ንብሎ ኣይቲኤም ማለት እዩ እዚ ከዓ እቲ ፕሪሚየም ሃየር ፕሪሚየም ትኸፍል ምክንያቱ ከም ዝበልኩም ኩሉ ግዜ ሸየጥትን ገዛእትን ስለ ዘለዉ ፋንዳሜንታል ዝኾነ ዋጋ ናይ ነገራት ዝቕይሮ ሳፕላይ እንደማን ቀረብን ጠለብን ማለት እዩ ኦኬ ቀፂልና ንሪኦ ኣብ ዝሓለፈ ዘይረኣናየን ቃላት ኢንትሪንዚክ and extrinsic value ዝብላ እየን ኣይ ቲንክ ናይ እንግሊዝ ትምህርቲ ክመስለኩም ክእል ሓፈሻዊ ግን ኣገድሲ ስለ ዝኾናተን ቃላት ጥራይ ንቅድሚኹም ማለት እዩ ትሬድ ክትገብሩ ተኮይንኩም ከዓ ናይ ግድን ክንፈልጦ ኣለና ኦፕሽን ክትጥቀሙ እንተኮይንኩም ማለት እዩ ትጥቀሙ ሪኮመንድ ኣይገብሮኒ ጥቀሙ ተትኾን ነርኩም ግን ኣዝዩ ምፍላጥ ኣገዳሲ ክኸውን ኦኬ ሶ ተስላ ክንደያ ዘላ ዋጋ ሕጂ 245 እያ ኢልናያ ኦኬ ኣብዚ ዘለኩም እቲ ዋግኡ ዘላቶ ዝዓፀወቶ ማርኬት ናይ ዓርቢ ዝነበረ ቦይኣ ተገምጊማ ዘላ እዚ ክቀይረ ክእል እዩ ሶኒ ኤንዌይዝ ዋጋታቱ ምክንያቱ ሰንበት ዕፁ ስለ ዝኾነ ሕጂ ኦፕሽን ከዓ ዕዳጋ ክክፈት ከሎ እምበር ፕሪ ማርኬት ወይ ኣፍተር ማርኬት ኣይሰርሕን ይዕፁ ኩሉ ግዜ ኦኬ ስለዚ ኢንትሪንዚክ ክንብል ከለና ናይ ስቶክ ፕራይስ 249.45 ሳንቲም እያ ዘላ እዚ ኢንደማኒ ኢና ንብሎ እቲ ንገዝኦ ዘለና ኢንደማኒ ምክንያቱ እታ ዋጋ ዘላታ 245 ኣነ ዝህባ ዘለኹ ስቶክ ፕራይስ ወይ ዝገዝኣ ዘለኹ 200 እያ እዚኣ ሕጂ ኢንደማኒ ኣብቲ ውሽጢ ገንዘብ ዘላ ንበሎ ድሓን ክርዳእና ካብቲ ገንዘብስ ኣይወፀትን ኣላ ካብቲ ዘላቶ ዋጋ እቲ ዝህባ ዘለኹ ታርጌት ኣይወፀትን ኣላ ይኸውን ኣሎ ማለት እዩ ስለዚ ኩሉ ግዜ ድምፂ ነመያ ዘለኹን ስለዚ ኢንትሪንዚክ ቫልዩ ንክትረክብ
ካልኩሌሽን ብዙሕ ከድልየኩም ርዲኢት ምግባር ጥራይ ኣገዳሲ ማለት እዩ ስቶክ ፕራይስ ዝጎደሎ ስትራይክ ፕራይስ እያ ኦኬ ገፀልኩም ይድሓና ቅልል ኣቢለ 249 እያ ዘላ ኢለኩም ስትራይክ ፕራይስ ናተይ 200 ሕጂ ተዚ ሸጣ ነይረ ክንደይ ብከሰብኩ ሓጉዝንስከ 49 ንኸስብ ታንኪዩ መሰረት 49 ይኸስብ ብጣዕሚ ቀሊል እዩ ግን ኢንሪያሊቲ ኣይከሰብኩን ኣለኹ ምክንያቱ ናይቲ ኮንትራክት ፕሪሚየም ዝኸፈልኩሉ ትዝክርዎ ኮይንኩም እቲ 85 ከዓ ኣብ ግምት ከኣት ኣለዎ ማለት እዩ እቲ ኢንትሪንዚክ ቫልዩ ዝበሃል የስ ከሲብ ኣለኹ ሕጂ ኤክሰርሳይዝ ተዝገብራ ምክንያቱ ብ200 ንክገዛእስ ዕድል ይህቡን ኣለዉ ብ200 ግዛእ ኣቢለ ኣብኣ ከለካ ኣውቶማቲክሊ ብ249 ክሸጠ ስለዚ 49 ይኸስብ ኣለኹ ኣብ ሓንቲ ብርኪ ብ100 ርብሕዎ 4900 ወይ ከዓ 5000 ይኸስብ ኣለኹ ብንኽእል ኢና ኦኬ very straightforward ብጣዕሚ ቀሊል እዚ ኦኬ ስለዚ እዚ ኢንትሪንዚክ ቫልዩ ንብሎ ኣጋጣሚ ኮይኑ ናይታ 300 ታርጌት ዝነበራ ግን ክንደይ ይኾን ኣሎ መሰረት ኣብ ከለካ ግዝኒ እዚኣ ናይ 200 ረኺብና ነርና ናይታ 300 ዝነበረትከ 35 سنة ولا 35 ميت قاعد عند بركي بس هذا لا تحسب كده 100 يا ኦኬ እንታይ ለኩም ነዚያ ክረኽባት ኮይነ እንታይ ክገብረ እቲ ዘሎ ዋጋን ይንደማኒ ክኸውን ኣለዎ ምክንያቱ 245 ዝጎደሎ 300 እያ ክገብራ ሪመምበር ስለዚ ኔጌቲቭ ዝበሃል ኢንትሪንዚክ ቫልዩ የብልናን ኦኬ ስለዚ ኣውት ኦፍ ደማኒ ዝበሃል ክንመፁ ኢና ናብኡ ፅንሕ ኢለ ክመፃኩም እየ ካብቲ ታርጌት ወፃኢ ዘሎ ኣውት በቲ ኣውት ክትሕዝዋ ትኽእሉ ኢኹም ኢንትሪንዚክ ቫልዩ የብሉን ኦኬ እቲ ዘለዎ ጥራይና ንፈልጦ ናቱ ክሳራ ግን እንታይ ክህልወና እቲ ፕሪሚየም ንኸፍሎ ዘለና ንሱ ዕዳ ኣለና ወይ ከዓ እቲ ኔጌቲቭ ክገብሮ ክኢሉ ውዒሉ ሓዲሩ ማለት እዩ ምክንያቱ ኮንትራክት ኣቱ ከለካ ኩሉ ግዜ ከሰብቲ ናይ ግድን ክህሉ እዮም ናይ ግድንስ ኣሉታዊ ፅልዋ ኣለዎ ኣባኻ ማለት እዩ ምክንያቱ ሊሚትድ ሪስክ ዝህቡካ ዘለውስ ብዙሕ ክሳይ ወስዱ ስለ ዘለዎ እዮም ስለዚ ኢንትሪንዚክ ቫልዩ ዝበሃል ልክዕ ብቕል ዝበለ መገዲ እንታይ ዝኾን ዘሎ ስቶክ ፕራይስ ዝጎደሎ ስትራይክ ፕራይስ ናይታ ስቶክ ዘላታ ዋጋኣ ዝጎደሎ ስትራይክ ፕራይስ ወይ ከዓ ናይታ ታርጌት ይብልያ ዘላ ክንዲዚኣ ክትበፂሕ ኢልካ ዘለካ ናይ ፅባሕ ትኹን ድሕሪ ሰሙን ትኹን ድሕሪ ዓመት ትኹን ብዘይገድስ ማለት እዩ ስለዚ እቲ ኤክስትሪንዚክ ቫልዩ ኢልናዮ ዘለና ግን እንታይ ክኸውን እዩ ፕሪሚየም ትኸፍሎ ዘለካ 85 ቅርሺ 8535 እቲ ኢንትሪንዚክ ቫልዩ ዝበልናኻ 49 ክመፅ እዩ ስለዚ ኣትካ 35 እቲ ኤክስትሪንዚክ ቫልዩ ንብሎ ዘለና ማለት እዩ ስለዚ ሎሚ ኤክሰርሳይዝ ተዝገብሮ ነይረ እቲ ትረኽቦ ቁፅሪ እቲ ፕሮፊት በቃ ተመክሰብ ሎሚ ኤክሰርሳይዝ ተዝገብሮ ነይረ ንዓይኻ ኢንትሪንዚክ ቫልዩ ትብሎ ዘለካ ኤክስትሪንዚክ ቫልዩ ግን ኣዝዩ ኣገዳሲ እዩ ምክንያቱ ንስኻ ክትከፍል ከለካ ናይቲ ፕሪሚየም ትገንዘቡ ዋላ እቲ ፕሪሚየም እንዳተቃየረ ስለዝቃየር ኣብ ግምት የእቲ እዩ ስለዚ ቮላቲሊቲ ናይ ግዜ ትኸፍሎ ዘለካን ኣብ ግምት ክተትዎ ኣለካ ማለት እዩ ቮላቲሊቲ እንታይ ትፈልጥዎ ዲኹም ምክንያቱ ኣገዳሲት እያ ምዝና ኢሎ እውን መሃር ዘለና ኖ ግለጽ ክልና ነዋ ምን ኣለ ዝፈጣስ ሓገዝ لعل انتهت عندي up and down up and down yeah thank you volatility ኣዝዩ ኣገዳሲ ቃል እዩ ኣብ ስቶክ ማርኬት ንኣብነት ማይክሮ ስትራቴጂ ንመዓልቲ 10% ክትውስኽ ኖርማሊ ወይ ተስላ 7% 6% ክትውስኽ ኖርማሊ ኮካ ኮላ ትካል እንተሪኢኹማ ግን 1% ክትውስኽ ከለማ ብዙሕ እዩ ወላ 1% ማለት እዩ ስለዚ ካብ ክልቲአን እታ ቮላታይል ዝኾነት ወይ ከዓ ላዕልን ታሕትን ትብል መን እያ በዓል ተስላ በዓል ማይክሮ ስትራቴጂ ወይ ከዓ በዓል ፓላንቴሪዝም ቴክኖሎጂ ዝኾና ዘለዋን ስቴብል ወይ ዲፈንሲቭ ወይ ብዙሕ ዘይንቀሳቐስ ከም በዓል ቴስኮ ብእንግላንድ ዘለኹም ከም በዓል ዋልማርት ኣብ ዩኤስ ገለ ተኮይንካ ከም በዓል ኮስኮ ከም በዓል ኮካ ኮላ ብዙሕ ዘይንቀሳቐስ ናቲ ቮላቲሊቲ ትሑት እዩ ኣብዚ ብጣዕሚ ኣገዳሲ እዩ ዝንመሃር ዘለና ቮላቲሊቲ ብሓፈሻ ማርኬት ፍሉጥ እዩ ምክንያቱ ቮላታይል ትገዝእ እንተሃልካ ሪስክ ከም ዘለዎ ምስ ዝተተሓሓዘ ኣብ ግምት ከተትወለካ ኒ 50% ክውስኽ ክጎድል ይኽእል እዩ ናይ 100% ከዓ ክውስኽ ይኽእል እዩ ኣብ ዓመት ቮላታይል ተዘይኮይኑ ግን ብጣዕሚ ኣይውስኽን እዩ ስለዚ ናብዛ ኢንትሪንዚክ ቫልዩ ክመልሰልኩም እቲ ትኸፍሎ ዘለካ ናይ ግዜን ናይቲ ቮላቲሊቲ ናይቲ ምንቅስቃስን እዩ ምክንያቱ ብጣዕሚ ቮላታይል ትካል እንትኮይኑ ብዙሕ ፕሪሚየም ክትከፍለሉ ክትግደድ ኢኻ እዚ ፕሪሚየም ንብሎ ዘለና ልዑል ቮላቲሊቲ ኢምፕላይድ ቮላቲሊቲ እንተሃልዮ ከም በዓል ማይክሮ ስትራቴጂ ከም በዓል ተስላ ዝበዝሐ ገንዘብ ትኸፍለሉ ካብ በዓል ማይክሮሶፍት ወይ ኣፕል ክወዳደር ከሎ ማለት እዩ ኦኬ ስለዚ ክጠቕሰልኩም ፀኒሐ ገለ ቃላት ኣብዚ ክገልፅን ስለ ዝኾንክ እየ ክሓልፈን ፀኒሐ እዚአን ከዓ ዜና ኣገደስቲ እየን ሓደ ATM ኣት ደማኒ እዚ ከይፈለጥካ ንባዕልካ ከማን ኦፕሽን ክትጥቀም ሪኮመንድ ኣይኮን ATM
at the money ATM مالتي at the money ኣለኩም ኣብዚ ጽሑፍ بحبر غير لكم الله خير كتعمقكم كبلوكم مثلا كيشغلكم ITM in the money ناي تسلا ابنت نوصينا OTM كا out of the money deep out of the money زبحر قالوا انه على 5% وصاي انت خوينو خصنا حنا قديش رح نسلم زلو يكون بإذا تردينا ايت ديب كا خدعنا بس شجر يكون مالتي سلازي at the money انتلكا كمتا تبلا زلخا مالتي نتسلا واغا كلتا 245 على لكم كلتا 249 سنتيم يا زلا واغا مالتي واغا تسلا تيتيهو زلخا تيتيهو زلخا تارجت كلتا 249 انتخوينو is called at the money نبلو مالتي اوكي زي اقداسي نختار دو مهنياتو نايت تخفلو بريميوم نايت تخفلو بريميوم نايت زمصالكا وصيت نايت زمصالكا ريسكن ببينو سلو زخونه at the money انتخوينو in the money انتخوينو out of the money انتخوينو مالتي سلازي at the money كنبلو انتخوينا كل جزء معرتا تارجت هذا زلخان تازلتا واغان تكون على مالتي سلازي سوفا 10 حدا قرشي واغان تحليا انا خا 10 حدا تبصح بحرسوم من زبلان تحلي I am buying it at the money يجاز الله كبدين معناته at the money أو سوف يزال مالتي أوكي ناي بعل نانسي بولوسي أبز حلفة كمزي أوبشن جزي أنا إنفيديا أنا أمازون ناي أبل يا جله نا جوجل جزي أخن بالكلنا أنت جزي أتو in the money أجزي أتو نسخة in the money حجي بزح بريميوم كتكفلو اللي إخا جن بزح ريسكي يقولون مالت تسلا كل تميت 50 كلا تحر عامت كل تميت ياخد كون إلك هتجزء أنت عليه ناتكا ريسك تحتي ناتكا وصيت كا بتعم تحت كوني مالتي بعل نانسي بولس حجي زبزح غزي بزح غنزم تحليهم بفلا in the money اوبشن يمزقوز مالتي in the money اوبشن كول ويكا يوسخيلهم جن ابت زلو توسيهم مخسب كلهم قلت على تخيلوا ولا يقدل ده امبرت ناتهم ريسك جن ليميتد يمهنا بريميوم يمزقول له امبر اكسرسايز جيرهم مخسب كم سول تخولت هتعلم بريميوم جن بتعمل علي كون كمتي ناي تسلا زرانيا 85 يورو in the money out of the money زنبره جن كن نيرو 4 ጥራይ نيرو ስለዚህ out of the money ማለት ካብቲ ሕጂ ዘላቶ ዋጋስ ንላዕሊ ዋጋ ናይ ተስላ ክንዲ ኣለለኩም 245 ኢለኩም ኣነ ግን 300 ስትራይክ ፕራይስ ኣለኒ 300 ትበፂሕ ህዝብ ዘለኹ ስለዚ out በቃ ካብቲ ዘላቶ ቁፅርስ out ወፃኢ ዘሎ ኣብ ውሽጢ ዘይኮን ወፃኢ ዘሎ ኣብ ባዕላታ ቁፅሪ ይኮነት እንታይ ዳ out of the money OTM ኢልና ንፅውዕ ዝኻ ማለት እዩ ብኸምኡ ምክንያት ከዓ እቲ ዝኸፈልካሉ ኦፕሽን ክንደይ ኮይኑ 50 ጥራይ ከፊልካሉ سوري ب50 اوت اوف ذا ماني كوينا لا بخندي اوت اوف ذا ماني كوينا ب50 معناته زلاتو 250 من 50 نقول لهم صراحه عملنا بزي اسخات جزء زلخه تارجت 300 زغود ل 5 زغود 250 كان كوني 50 اوت اوف ذا ماني ب50 وصيا الله كتجزع الله مالتي زبلت وصيت من كتمص تبل خابزيا نابنا تسلا 500 تبصح عينيت زعبي وصيت ما محلو نيرو in the money in the money out of the money زعبي ريسك له زعبي وصيت قالو زماني سلسل ناكل تميت كل اوكي out of the money زعبي ريسك إخا توصل لها remember أب ستوك يكون أب زخوني هيوت زعبي ريسك هاي ريسك توصل كل خانتها تكون علىها هاي ريوارد هاي ريوارد الله كل جزء كم بس عين خلنا كل جزء دقاق ما يقول عن السا كابزين حجابي نيتي إخا ريسك توصل لها سخا أبزا أوت أوف ذا ماني exactly سلازين الساعات زبالة صوصيت كذا مسالكا تثبيت جبرو أنت مسيا مالك تمسيا تمساتن زعبي ريسك خاصي زلوه مهنياتو زيك تبصح تخليها قاب كل تميتي ستيل ولا غوديلو خلو بصح كالله تارجت أبتي 300 جن بتعمي تزلو تغلطات ناي 300 أوت فللي زلو باي ذا واي أمم وجا ناي كل تميت ناي 300 أوكي لو بريميوم أو غلا خابرين لو بريميوم سلات خفلي و تعامل سيتا وزغونتي OTM ولاس بخميو سو وسيتا وزغون ولاس حمشة متبسعة ترى مالتي هو already نسخة نعم أخذنا كفيل كلا نير كابزي 40 خفيلنا نيران 300 حكيله السحجي كابزي سمن حمشين زخفل كلا زعابي ريسك توصل لله سلزلخا كل جزء زعابي وصيت كتمصالكا خا تثبيت جبر لاي if not أم جزاء كان يركا زي أم جزاء كان يركا مالتي حجبتنا بريميوم نخفلو دينا نودينا ودينا وسيتاويتي
300 نبل زلنا ولا بغمي نعمو كله أب بغمي جمت سوسي بمتاع تاوزخون كله أب جمت بمتاع اوكي بزي كات بريميوم تاع كال قمت كنا توزلنا كن مسألين بزحات قالات اللي أنا بحجي اوكي بزحات اللي أنا بخومي حجي نابتن قالات بزح كأتير اللهون قلنا لو أنا خرينا بزي تريت على خاز بز اللو قالات كله خستايز اللو إيه عبد ترى صوتي مالتي أوكي كاش تانكي جنتي سلازي تاع بيزك كده نتايا زقول نجار قلب قربن صلوا كم زقبروا لي قلب بزح قلب كركب كله لخبر خبري اوكي that's just very simple supply and demand economy مالتي so ንምንታይ ዘገድሰና ኣደማኒ እንተኮይኑ ኣብ ገንዘባ ኢኻ ስትራይክ ዝህልወካ ዘሎ ስለዚ ኩሉ ግዜ ኒ ሾርት ተርም ዝጥቀሙሉ እዮም ምክንያቱ ድሕሪ ሰሙን 300 ትበፂሕ ሃይሊ ናይ ተስላ ዘብል ተሃልየ ብጣዕሚ ሪስክ እየ ዝወስድ ዘለኹ ስለዚ እቲ ሪስክ ወላ ምስ ውፅኢቱ ብጣዕሚ ኣሸጋሪ ዳርጋ ቁማር ክቅየር እዩ ከም ዝበልኩሞ ማለት እዩ ኢንደማነት ኮይኑ ግን ኣይትጎድልኒ እያ ዝብል ዘለኹ ብካልእ ኣዘራርባ ንእሽተይ ውስኽ ተቢላ ወላ ኣብ መክሰብ ክወፅእ ይኽእል እየ ማለት እዩ ኣውት ኦፍ ደማኒ ሕሱሪ ግን ሪስኬሪ ኦኬ ሕሱሪ ግን ዓበ ሪስክ ትወስድ ኣለካ ማለት እዩ ስለዚ ኢንደማኒ ክትወፅእ ከለካ ዓብይ ዕድል ኣለካ ፕሮፊት ንክትረክብ ከም ናይ ናንሲ ፖሊሲ ዝበልናዮ ማለት እዩ ግን ክቡር እዩ ከም ዝረኣናዮ ናይቲኣ 8 ቅርሺ ክትከፍል ከለካ ናይቲኣ 4 ቅርሺ ጥራይ ክትከፍል ነርካ ንሓንቲ ብሕሳብ ሓንቲ ኮንትራክት ኢና ንብል ዘለና ናይ 4,000 ናይ 8,000 ፍልል እዩ ናይ 10 ተጌርካ ኢኻ 40,000 ናይ 80,000 ፍልል እዩ ስለዚ ብዳርጋ ዕፅፊ ዝኸውን ዘሎ ማለት እዩ ኤግዛክትሊ ዕፅፊ ስለዚ እዚ እቲ ፋንዳሜንታል ኣገደስቲ ዝኾና ቃላት እየን ክንገዝእ ከለና ባይዘወ እዚ ኩሉ ከብለኩም ፀናሕኩ ኣብዚ ኣዳልዮ ኣለኹ እዚ ኮንትራክት ኣብዚ ዘሎ ማለት እዩ ናይ ተስላ ኦፕሽን ካብዚ ስክሪንሾት ወሲደ ዘሪኦኩም ዘለኹ ካልእ ቁፅርታት ስላ ክንርኢና ጅስ ንእሽተይ ኣንደርስታንዲንግ ንክትገብሩ ወይ ከዓ ርዲት ንክትገብሩ ኣብኡ ኦኬ ሓሊፍና ሕጂ ናብ ምንታይ ክንርኢና ግሬክስ ዝብሉ ከምዚኦም ሕጂ ክትጠቕሶም ዝፀንሕኩም ስለምንታይ እዩ እቲ ቀልጢፉ ዋግኡ ዝውስኽ ስለምንታይ እቲ ቀልጢፉ ዝጎድል ዘሎ ሓፈሻዊ እዚአን ግሬክ እዚአን ከዓ ኣንደርስታንድ ምግባር ምግባር ብጣዕሚ ኣገዳሲ ክኸውን እዩ ማለት እዩ So Greeks ኣድኖ ብትግርኛ እንታይ ክንብሎ ንኽእል ምክንያቱ ኦፕሽን የብልናን ብትግርኛ ኦፕሽን ትሬድ so Greeks ንብሎ ብሓፈሻ ግሪክስ ኢና ንፅውዖም ዘለና ቃላት ክንሪኦም ኢና ሕጂ ማለት እዩ ንሓንቲ ትገዝኣ ዘለካ ኦፕሽን ኮንትራክት ማዕረ ከመይ ፅልዋ ይገብረላ ወይ ከዓ ማዕረ ከመይ ሰንሲቲቭ ወይ ከዓ ማዕረ ከመይ ላዕልን ታሕትን ክትብል ትኽእል ብከመይ ፋክተርስ ወይ ከዓ ፅልዋታት ወይ ከዓ ረቑሒታት ዝገልፅ እዩ ማለት እዩ ቃላት እዩ ወላ ሓንቲ ይኮነን ስለዚ ናይ ኦፕሽን ምርፅ ከተብል ከለካ ኣብ ዝኾነ ብዝረኣኻዮ ኣብ ኦፕሽን ማለት እዩ እዚአን ቃላት እዚአን ክትረክብ ትኽእል ኢኻ ንሕና ዝገለፅናዮ እንታይ ኣለዋ ሶፋር እዚ ቢድ እንዳኣት ቀደም ዝተምሃርናዮ እዩ ኦኬ ክትገዝኦ ከለካ በዚ ትገዝኦ ክትሸጦ ከለካ በዚ ትሸጦ ስለዚ እቲ ኣብ መንጎ ዘሎ ፍልሊ ስፕሬድ እዩ ኣዝዩ ኣገዳሲ እዩ ኣብዚ ኦፕሽን ብፍላይ ግን ስፕሬድ እዩ ኦኬ ገፊሕ ስፕሬድ ዘለዎ ወይ ከዓ ዓብ ፍልሊ እንተሃልዎ እዚ ተመራፂ ይኮነን ኣብ ኦፕሽን ብፍላይ ክንሪኢና ፅንሕ ኢልና ማለት እዩ እዚ ማርክ ዝብል ዘሎ ድሓን ብዋግኡ ኣብዚ ግዜ ዘለዎ እዩ ኣብ መንጎ እዝን ኣብ መንጎ እዝን ዘሎ ፍልሊ ዝገልፅ ብሕፅር ዝበለ ማለት እዩ ብዙሕ ዘሸግር የብሉ ንሱ እዚ ማርክ ዝበሎስ ኣቨሬጅ ናይ እዚ ማለት እዩ 45 ምስ 80 ተመቂሉ 63 ክመፅእ እቲ ኣቨሬጅ ናቱ ናይቲ ቢድ ናይ ኣስክን ዘሎ እታ ቁፅሪ ምስ 63 ክትከውን ዝግባእ እያ ትብለና ዘላ ማለት እዩ ሃይ ዝበፅሐትሉ ኣብቲ ዕዳጋ ክፍቲ ዝነበረትሉ መዓልቲ 40 80 በፂሓ ነይራ ነታ ኮንትራክት ማለት እዩ ሃይ በፂሓትሉ ዝነበረት ክንደያታ ኮንትራክት 4 80 ኣብያ ለው ዝበፅሐትሉ ከዓ 34 76 በፂሓ ነይራ ብጣዕሚ ከዓ ጎዲላ ነይራ ማለት እዩ ናይ እዚኣ ናይ ዓርቢ እዩ ዝገልፀልና ዘሎ ኦኬ ላስት ትሬድ ተገይሩሉ ዝነበረ 475 እዩ ኦኬ እዚአን ቃላት እዚአን ግን ክንመፀን ኢና ፅንሒና ክንመፀን ኢና ቮሊዩም ኣለና ኢምፕላይድ ቮላቲል ኦፕን ኢንትረስት ዝብላ ሰለስተ ኣገደስቲ ቃላት ኣለዋ እዚ ግን ፕሪቪየስ ክንደይ ከም ዝነበረ ዝተሓተ ክንደይ ከም ዝበፅሐ ገለ እዩ ኣይ ቲንክ ትፈልጦ ኢኹም በቲ ኖርማል ከምቲ ኖርማል ስቶክ ይሰርሕ ማለት እዩ ሕጂ ንሪአን ግን እዚአን ኦኬ እዚ ክፀንሓልና ኢልሓን ምስ ኢንተረስት ሬት ገለገለ ዘብል ወላ ንከማ ብዙሕ ይከታተሉ ነሱ ማለት እዩ ንሪያሊቲ ወላ ዝከታተሉ ይኮንኩም ግን ብፍላይ ሱስ ብዙሕ ዘገድስ ኣይኮነን ራይት ሶ ደልታ ካብተን ቀንዲ ኣገደስቲ እየን ካብአን ማለት እዩ ጋማ ዝበሃል ኣለና ኣብዚ ቁፅሪ ትሪእዎት ኣለኹም ክንመፅና ናብአን ማለት እዩ ተታ ኣለና ኣብዚ ከዓ ቬጋ ዝብልሎ ንግድን ትሕዝቦ ማለት ኣይኮነን ግን ካብኡ ተበጊሱ ይንቀሳቀስ ከም ዘሎ ርዲኢት ንክትገብሩ ተባሂሉ እዩ ኦኬ ሶ ናይ እዚኣ ናይ ቀዳመይቲ እያ ከም ዝብለኩም ዘለኹ 300 ትበፅሕ ዝበልኩ እያ ናይቲ ሓንቲ ከዓ 200 ትበፅሕ ኢለ ስክሪንሾት የወሲደ ዘለኹ ኣዋፊረልኩም ባይዘወይ ንሱ ከዓ ፍሉይ ዓይነት ቁፅሪ ኣለዎ ኣብነት ናይ እዚኣ ደልታን ናይቲ ሓንቲ ደልታን በበይኒ እዩ ኦኬ ናይቲ ኣጋማን በበይኒ እዩ
ሃይ ቮላቲሊቲ ወይ ቀልጢፉ ዝንቀሳቀስ እንተኮይኑ ቀልጢፉ ዘይንቀሳቀስ እንተኮይኑ ከዓ ፍልይ ክህልዎ ናይ ግድን ክኸውን እዩ ማለት እዩ እዮም ይከብደልኩም ክኸውን እዩ ማለት እዩ ራይ ስለዚ እንታይ ለኩም ደልታ ሓንቲ ካብተን ኣገደስቲ ቃላት እያ ምክንያቱ ብሕፅር ዝበለ ሓንቲ ቅርሺ ክትውስኽ ከላ ብርኪ ናይ ተስላ ኦኬ ናይታ ገዚት ገዛእ ዘለካ ትካል ንኣብነት ክንደይ ኣለና እዚ 400 ኖ ሶሪ 249 ድና ነርና ሓቀይ 55 ብዘይ 45 ላሓን ዘገድስ ኣይኮነ ንሱ ንሳ ኣብዝሎ ሶሪ ኣብዝሎ 45 ንሳ ቅርሺ ክትውስኽ ከላ ንኣብነት 250 ሳንቲምን እንተኮይና ቅርሺ ትካል ወይ ስቶክ ቅርሺ ክትውስኽ ከላ እቲኣ ከዓ ልክዕ ክንደይ ከም ትውስኽ ዘርእየና እቲ ኦፕሽን ማዕረ ይኮነ ዝኽእል ኩሉ ግዜ ምክንያቱ ኦፕሽን ዳርጋ ዕፅፊ እዩ እዚ ትካል 30% ጎዲሉ እቲ 90% ክጎድል ይኽእል እዩ ሳብ 100% ማለት እዩ ኦፕሽን ማዕረ ከምኡ ሪስክ ዝኾነ ስለዚ ነዚ ከዓ ማዕረ ከመይ ለውጢ ከም ዝገብረሉ ነቲ ኮንትራክት እንታይ ዝገብር እዩ ወል መዐቀኒ ይኸውን ኣሎ ማለት እዩ ስለዚ ቅርሺ ክትውስኽ ከላ ወይ ክትጎድል ከላ ብሓፈሻ ኣብ ቅርሺ ሙቭ ክትገብር ከላ ምንቅስቃስ ትገብር ከላ እታ ኣንደርላይን ኣሰት ንብላ እታ ስቶክ ክንደይ ከም ተብል ትገልፅ እያ ማለት እዩ ስለዚ ተስላ ንኣብነት ናይ 300 ኮል ኦፕሽን ዝበልኩዋ ኣውት ኦፍ ደ ማኒ እየ ገዚኣ ዘለኹ ንስ ተዘራሪብና ኣለና ደልታ ናታ እንታይ ነራ 0.514 ክትውስኽ እያ ዝበሃል ኣሎ ስለዚ 245 ክትውስኽ ከላ እዚኣ ከዓ ብከምኡ ትውስኽ ብካልእ ኣዘራርባ ንሓንቲ ብርኪ እያ ንኮንትራት ኣይኮነትን ስለዚ 50 ዝረብሖ 100 ክንደይ እዩ ኣይሚን 0.50 ዝረብሖ 100 خمسة 0.5 50 እዩ ታንኪ خمسة 50 ዶላር ወይ 50 ዩሮ ወይ 50 ፓውንድ በቲ ብሎ ዘለና ማለት እዩ ኦኬ ስለዚ እንታይ ዝብለና ዘላ ሓንቲ ኮንትራት ናይ ተስላ ተገዚአ ተስላ ካብታ ኣንደርላይን ኣሴት ካብ 249 ዘላ ቅርሺ እንተወሲኻ ወል ናተይ ኮንትራክት ብ50 ቅርሺ ክውስኽ እንታይ ገብረሉ ትፅቢት ትገብረሉ ወይ ከምኡ እዩ ማለት እዩ ኦኬ ንሱ እዩ ዘርእየና ዘሎ ስለዚ ክንገዝኦ ከለና እዚ ሃይ ክኸውን ከሎ ብጣዕሚ ሃይ ትመርፅ ከም ዘለካ ሃይ ሪስክ ከም ዘለዎ ወይ ከዓ ላዕለ ቀልጢፉ ክድይብ ከም ዝኽእል ኣብ ግምት ከነእትዎ ክንክእል ኣለና እዚኣ ናይ ሓንቲ ኮንትራክት እያ 10 ኮንትራክት ዝኾነ ነይሩ ከዓ ክንደይ ምኾነ ማለት እዩ 500 ኣቀዶ ያ ስለዚ ብ10 ክንርብሖ ኢና ንዑ ከዓ ተመሊስና ማለት እዩ ስለዚ እዚ ኣገዳሲ ክኸውን እዩ ናይታ 200 ዝበለና ከ 200 ስለ ዝኾነት ድምፂ ስማዓለ ድዩ ዝረበሻ ሶሪ يا صبالا ዝሓና ኣሎ ድምፂ ምሽ ኦኬ ተስላ ኢንደማኒ ክብለኩም ፀኒሐ ተስላ ኮል ኢንደማኒ 200 ኦኬ ኢንደማኒ ስለተሰማሃርና ኦልሬዲ ምክንያቱ 249 እያ ዘላ ሶሪ ወይ ናብ 400 ወሲድኒ 249 ሳንቲም እያ ነይራ ስለዚ ናታ ናይታ 200 ዝበልኳ ግን ክንደይ ክትውስኸ ብ76 ቅርሽን 52 ሳንቲምን ነታ ኮንትራክት 10 ኮንትራክት ሆና 765 ከባቢ ክውስኽ እዩ ስለዚ እዚ ደልታ ዝበሃል ብሓፈሻ እንታይ ዘርእየና ዘሎ እስኪ ግለፁ ዳይባ ከለኹም ደልታ እንታይ የርእየና ኣብ ነፍሲ ወከፍ ሓንቲ ቅርሺ ዝወስኸስ ክንደይ ክውስኽ ከም ዝኽእል የርእየና ማለት እዩ ኦኬ እዚ ፅባሕ ከምኡ እንተገይራ እያ ብድሕሪኡ ዘሎ ግን ክቅየር ይኽእል እዩ ንዕኡ ክቅይር ዝኽእል ከዓ ጋማ ኢልና ንፅውዖ ዘለና ኢና ብሓፈሻ ግን ሃየር ዳታ ክትመርፅ ከለካ ሞር ሬስፖንሲቭ ወይ ከዓ ስቶክ ላዕሊ ታሕቲ ክንክል ከሎ ብጣዕሚ ፅልዋ ክገብረሉ ትፅቢት ትገብረሉ ኦኬ እዚኣ ደልታ ተረዲኣትና ትኸውን ምክንያቱ ብጣዕሚ ቤዚክ ቀላል ስለ ዝኾነት ንክትርዳእ ማለት እዩ እቲ ኣንደርላይን ኣሴት ሓደ ቅርሺ ተወሲኹስ ክንደይ ከም ዝውስኽ የርእየና ብሰናቲም ዘርእየና ዘሎ ብኮንትራት ከዓ ብ100 ነርብሖ ማለት እዩ ብጣዕሚ ቀሊል እዩ ምክንያቱ ሓንቲ ክንገዛእ ንኽእልና ሓንቲ ኮንትራክት ኢና ክንገዛእ ንኽእል እምበር ሓንቲ ኦፕሽን ሓንቲ ብርኪ ኢልካ ኦፕሽን ኣይግዛእን እዩ ምክንያቱ ሓንቲ ኮንትራክት 100 እያ ትሕዝ ከምኡ እዩ በቃ ሓንቲ ክስታ የብሉን ማለት እዩ ጋማ ዝበሃል ከ እዚ ከዓ ነዛ ደልታ ሕጂ ክንዛረበላ ዝፀናሕና ብክንደይ ክትቅየር ከም ትኽእል ዘርእየና እዩ ዘሎ ማለት እዩ ስለዚ ዋጋ ተስላ ስቲል ፅባሕ 400 ኣብኡ ግድህ ክትበፂሓ ፅባሕ ኦፕሽን ክነትሕዘላ ድማ 249 ትበፅሕ ዘላ ኣብዚ ግዜ እዚ 249 ናብ 3 ግዜ 400 እንተሲዓን ገለ ኣለና
أربعة قالني له anyway 345 هلا كم تا قدم زغلصكوا ناب 545 سنتيمن ناب 350 كاب 350 45 انت تخيل نيرا نت الدلتا نبعلو اوكي انت يكون مخونه مالتي بزيرو نت بزيرو 29 كوسخ تثبيت يقبرلو مالتي ስለዚህ ናብዚ ኣደምርዋ ናብታ ዝነበረት ናብታ 50 ተደሚርና ያንስኹ እንዳይኮነ ለና ማለት እዩ እቲ ናትና ኣቢልና ዝነበርና ናብ 50 ነጥቢ 29 ክኸይድ 50 ነጥቢ 14 ዝነበረ እቲ ጋማስ ነቲ ደልታ ከም ዝውስኽ ይገብሮ ስለዚ ንድሕሪኡ ዘሎ መዓልቲ ወይ ካብ 249 ናብ 250 ምስ ከደ ስቲል ኣብኡ ጠጠዋ ይብልኒ እዚ ጠጠዋ ይብልኒ እዚ ዋጋኣ ክትውስኽ ከላ እዚ ክውስኽ እዩ እዚ ከዓ ክውስኽ እዩ ዝዓበየ ውፅኢት ከዓ እናምፃእትልካ ትኸይድ ብፍላይ ሓፂር ግዜ እንተኮይኑ ማለት ስለዚ ተተሓሓዘ እየን ዝኾና ዘለዋ ጋም ደልታ ክንደይ ከምቱ ነፍሲ ወከፍ ብርኪ ክትውስኽ ከላ ናይታ ኣንደርላይን ኣሰት ቅርሺ ክትውስኽ ከላ ክንደይ ከም ትውስኽ ተሪኤና እያ ብ140 ኮንትራት ክንፈልጦ ተሪእና እዚ ከዓ ነፍሲ ወከፍ ቅርሺ ምስ ወሰኸት ክንደይ ደልታ ክውስኽ ከም ዝኽእል ከዓ የሪኤና ቼይኒ ብሓንሳብ ተተሓሒዙ ይኸይድ ማለት እዩ ስለዚ ብጣዕሚ ንፅርቲ ክትኮን ተስፋ ገበር اوكي كابزي ابو خلاصكي برين تي اوكي زيا تمجمريا تا نبتا دلتا مزملس مجمريا معلتي تي 0.50 قال 50 40 14 من سو سقسي بدحري زلو معلتي جن اوكي نفسه وقف معدس قرش تراوي سيخاس بتي ناي جاما يزربح زوسخ مالدي ولا نفس وقف معلتي زي يكون نفس وقف دولار اوكي نفس وقف دولار سجي بتا جاما ترايدا توسخ مالدي نفس وقف دولار كتوسخ كلا زي بدالتا اتصلو زل حكينا اوكي حجه بتاع مجمريا دي زي بتاع مجمريا طرح لي سرحتهم زلا زياده ولا كل ياهم ኣብ ከመይ ድሕሪ ሰሙን ወይ ንኣብነት 300 ትበፅሕ ነይራ ገለማት ካዲ ተስላ اوكي بحاتيرس كلتين اذا دلتا انت جاما دين ما حنساب زوسخه ولا بين يعني زوسخه بحنساب زوسخه ስለዚህ ክልቴን ዝውስኻ ዘሎ ማለት እዩ ክልቴን ዝውስኻ እዚኣ ጋማ ግን ብክንደይ ክትውስኽ ከም ትኽእል እያ ስእሊ ትህበካ ዘላ ቀዲማ حسكن شويه كونفيس كوين الله اوكي دلتا رديت يا حكيلو حسكي لها ردينا الله تقدميت ماتي دلتا انوي تقالت تقدمي زرانيا دلتا نصرتيا زبل امنت هلن مهنيات خاط تقش توسخ لا زي قرشيا ازيا غاما جن نتا حاجه زي كونه توسخلكا قرش مس وسخت نسا كاب 250 يا زلان 250 يا زلان بلا ناب 250 حدن كيدا تسلم مالتي اوكي ناب 250 مسكرت غاما قصرو تخغبري كوسخي ንምንታይ ጋማ ዝውስኽ ዘሎ ብክንደይ ከም ትውስኽ የሪኤካ ከሪኤካ ስለ ዝደልየ ንደልታ ማለት እዩ ኣቐዲሙ ዝሕብረካ ዘሎ እዚ ሕጂ ከም ምልክት ራይድና ንወስዶ ዋላስ ምልክት ገንዘብ ዋላ ክስታይ ለውጥ የምፅእ እቲ ሪስክ ትወስዶ ዘለካ ሳብ ግምት ከተእትዎ ኣለካ ምክንያቱ ለውጢ ክገብረሉ እዩ ፅባሕ ተዋፍረሉ ዘለካ ንዕኡ መፍለጥ እንዲ ሕጂ ንምንታይ ዳ ተሪኤካ ዘላ መሲልካ ናብኣ ክምልሰካን ኣብነት ናብዚኣ ኣብ ተቐዳሚት መዓልቲ ኢለካ بزي ايه توسخ اوكي ب50 قرشن 10 سنتيم يا توسخ حنت قرشن توسخها مالتي تسلا كنت قرشن توسخها قلنا نتقدميت يس بقى توسخلك يعني تخليت جن 5 نتبع 10 نتبع حدا الى صنيحه بلس زي اخذ مرياب عليها مالتي اوكي تقدميتي تا دلتا طراي توسخ ابتا كاليت قرش تراوسيها جن بلاس دا جاما هتخونالا مالتي جاماس بخندي كتوسخ كم تخيل تريك زلا ندلتا طلعت صلوا زلا نتا تسلا واغا كنت صلوا زلا اوكي ترديات من الحاجه يا تشين دلتاس بخندي كم توسخ يا تا جاما نتا دلتاس بخندي كم توسخ من تا دلتا بخند زم توسخت ويل نتا واغا نايتي اوبشنات كا صلوا خغبرو ليش مالتي ايغار ابتا كاليت دولارس ابتا كاليت دولارس كابتا قدامي دولار زبزح غنزب يا توسخ مالتي بخل ازراربا ترديك يا سلازم نعود تدمروا لك انا اذا قامص نعم انت خدمريا ناب دلتا خدم دلتا يا اوكي
يا سلازي نتا كالي تقال لك كما تاني حمسة زبلكوا حمسة عسران تشعتن كتكوني حمسة زنبرت بخن ياخد وسخ حمسة قرشين عسران تشعتن سنتيمين ياخد وسخ حتى خليت دولار مالتي ناب 50 كلتن مسكونت سي ناب نتيجة 50 كلتن ندحر كويناس إتيا دلتا يتوسخ زلا ماني يس دلتا كازي توسخ دلتا بتا يس دلتا توسخ دلتا توسخ هات اوبشن كا توسخ الله مالتي انه بخلا زرربا هو حجيتي بتي جاما دي زوسخ زلتي جاما بتاع 00 نتبع 20 شعتن طرح لا توسخ تا دلتا ويسي عندنا 0.5 نيراس عندنا خاليس دولار مس برت كان 0.5 نحر كويس كمز الدولار خونا له مال دي كالاي معتن ويا كاليت دولار نحوسه ويسي زي 00.20 شعتن طرح توسخ زلا بتي جاما او كا زي اسكر جمله بتي حنت قرش مس وسخت 0.5 يا دلتا مش وسخلا 5 قرش نبلا بباوند خن دحم 5 دولار وسخ هو كاليت قرش ندحر وسخنا ابنتك كاليت ويا كالاي معتي قال خاليت قرش ندحر وسخاسي دغنا 0.5 لا توسخ ويس 00.20 شعتن يا بتا جاما ياتچلو نو نو زي جاما نتا دلتا تريت غيره سلازي ابتا كاليت قرشي كاليت معاتي كونتن كاليت قرشي ناي تسلا 5 29 سنتيمين ياخد وسخ تناتكا كونترات مالتي ابتا قدامي تقرشي 5 قرش تري وسخات الكانيرا حكيلو تسفين هو ابتا خليت جن ب5 زي كونت توسخ تناتكا هابتي ب5 قرشن 29 سنتيمين كوسخي مالتي نخوم يا تري كازلا نابتي نابزس تدمر على نابز دلتا نابتا 5 زنبرس كدمرياتيا نابوس لستدمره نت واغا نايت اوبشن كا صلوا غبرول له 50 29 كتوسخ شع مالتي سلاز دايركتلي كونت صلوا تغبر زلازي انا تواغا نغن نزي دلتاس ترابو حلا مالتي بخلا زرر نعي صلوا تغبر زل اوكي ترديات الله يا كم تشيني تشين ان شاء الله زي انتنا لو بتغنيا تشين سنسلت سنسلت هو يا قدامي سنسلت يا تا واغا ناي كونتراكت اوبشن ناتكا مالتي اوكي نعا صلوا زلا منات صلوا دلتا حكيلو تقدميتي إذا خليت جن نزيع حزتها زلمبر نعى حزتها نزيع أصل حزتها جن تيا خانتي أتصلوات قبل لا ما تبغى خلاص زرر تتح حزت رأي خان الله indirectly صلوات قبل لا نعى مالتي clear اوكي يس يا اوكي كلكم لابنت حجاتي برهين ابزي قدامي 5 هيباتنا لا بخليت جاما وسيخه 5 نت بإسرائيل شعتن جرات لنا لا مش اها سيتي دولار انت دا وسيخه كا جاماس كال قصري يات نغرنا مالتي على بخنزي قطري يس نوسخ وسخ كله تقنا وسخ يس نصرتي قدل كل خليك كوميدي قدل مالدي أقول لك أنا رأينا هو شنو أقول لك قول لي قلنا له كن رأينا بزي اوكي سلازي gamma helps you understand how fast your option becomes more or less sensitive سلازي مع رقمي كتنقسقس كم تخيل لعل تحتها يريك كم زقول كوتشين بتزاوري نتا دلتا بمطواي واغاني دلتا بمغيار نتا واغاني اوبشنات كان كونتراكت كا لعل تحت كتبلا سلو واحد قبل لها مالتي اوكي رايت كم زحج سمرز بلاها سالسيتي تايم ديكي تتا ناتكا اوبشن ناتكا فاليو ويناتكا تا جزي كذا لها اوبشن تا كونتراكت معرخ ندي جنزب اندا غودلت تقودل زغلسي زبز حسب اب اوبشن جنزب زخسر اب ستوك ماركت كن زخسيرهم قال زبال ابانا كو يكون بحافظ شاب عالم مالتي بعالم درجه بتنكي حدا خط عند مهنياتات تتا زي مردا مالتي زي حدا خطي ابيص الواز غبرو لينو اوبشن ابنت كريكم يعني ويبتي براكتيكال عادي حتى نقول لكم اذا تايم ديكاي نغزي مس غزي اتي اوبشناتكا بتاع من دا غودل زغود نابتي اكسبيريشن ديت اكسباير زغون لمعالتي نابنت حجي كتشحن شدشنتن قرب نيرنا ويل እቲ ዋጋ ዋፊርና ሉ ዝነበርና ከዓ ኣብ ዕላማ እንተዘይ በፂሓ ወይ ኣብታ ታርጌትና ስትራይክ ፕራይስ ተዘይ በፂሓ እንዳጎደለ እዩ ዝጎድል ስለዚ ተታ ዝበሃል ከዓ ታይም ዲከይ ናትካ ገንዘብ ናትካ ሃብቲ ኦፕሽን መዓልታዊ ብክንደይ እንዳጎደለ ከም ዝኸይድ ዘርእየካ ከዓ ተታ
إلى نسبوع مالتي نابنا تسلا 300 كول أوبشن على النايد نيان أوكي 300 تارجت ناتنا حجي 4 ساعات نازل لكن 300 كتبصيها على 10 شدة ورحي هذا كتشنا 12 شدة نيان تتناتا زي أترينا زلا أبي الله بزخريكم تتابع سالسيتي نازلا يعني أنت هانت مالتي أبزل لكم هاي كنت أنا ببين سلزخنا تتاف أنت يرينا له سلازي نفسه كف كونتراكت 100 سلازي حازت كل جزيزي بحساب حنتي تتصحيح في مسألة نازله جن 0.1 10 شوعته 0.100 كنقبرينا مالتي كل جزية 10 قرشن 10 شوعته سنتيم نحنتي كونتراكت أوكي per day per contract معلتاوي 10 قرشي ندا قدله كقدلي مالتي انت جالس تحت قبل مني إذا حجي نابنت ناي سومون كتجزء كلها هو يناي تصبح إكسبيرت زخون تجزيك أوريدي تصبح كي بس حاجة نزبكا مريت حريمو كتريو تقولوا تعلمات بتعمل ريسكي داي تريدرز حجي زي تقومون جن استف على عند ريسك مانجمنت ريسك جيروم جن اوف كورس بروفيتابل ديما بروفيتابل يكون نوي حمت هزليك ولا مقصد نختم على خبز مالتي سلازي تيتا بتاع حدغنيا كم زبلكم 10 قرشي نمعتاوي جنزب كم تخسر يكالو خبز مالتي اوكي سلازي ناي تسلا 300 كول اوبشن زمرتكوا جن كنيت بنيرا 0.08 شمونت تبنيرا ازغا شمونت 8 معتاوي جنزب لوز يجبر انت خويت خويني ግን ሉዝ ገብር ዋጋ ተወሲኻ ዲ ኣይኮነን እንታይ ዳ ዋጋ ጠጠው ተይላት ዘላቶ ማለት እዩ ተስላ 249 ስለ ዘላ ድምፂ ደኽስታት ገብራ ነጋሲ ኦኬ 249 እያ ዘላ ስለዚ ኣብ 249 ጠጠው ኢል እንተዘይላ እንተዘይተጋግያ ኣይ ሚን እንተዘይ ናብ ታርጌትካ ሃሪምካ ዘለኻ ናብ 300 ገዛ ተዘይከይዳ ወይ ገለ ወል መዓልታዊ ገንዘብካ እንዳኸሰርካ ክትከይድ ኢኻ ፎር ኖ ሪዝን ብዘይ ዝኾነ ምክንያት ማለት እዩ ስለዚ እዚ ከዓ ክንደይ ገንዘብ ትጎድል ከም ዘለካ መዓልታዊ ዘርእየካ እዩ ብ100 ጥራይ ርብዕዎ ርዲኢት ንክትገብሩ ምክንያቱ እዚ ቁፅሪ ከምዚ ክትሪኦ ከለካ ቁርብ ኮምፕሊኬትድ ገብረካ እዩ ንፁር ኣይመፃልካን ስ ብ100 ተርቢሕካ ግን ናይ ሓንቲ ኮንትራክት ክንደይ ከም ዝውስኽ ወይ ክንደይ ከም ትጎድል ተርእየካ ክእል እዩ ኣብ ኮላ ኣውቶማቲክሊ ማለት እዩ ስለዚ ሃይ ተታ ወይ ልዑል ተታ ልዑል ቁፅሪ እንተሪኢኹም እዚ 0.1% ዝብል ዘሎ 0.1 ወይ 0.8 ዝብል ዘሎ ካብኡ ንላዕሊ ተሪኢኹም ወል ኢትስ ኖት ጉድ ፎር ዩ ዓኻ ፅቡቕ ኣይኮነን ከም ገዛኢ ከም ኦፕሽን ትገዝእ መጠን ልዑል ተታ ዘለዎ ክንገዝእ ወል ናብ ሪስክ ባዕልናስ ናብ ሪስክ ንኣቱ ኣለና ማለት እዩ ኦኬ ናብ ሪስክ ንኣቱ ኣለና ስለዚ ብፍላይ ናብ ሓደ ገፁ ዝቐረበ እዚ ሕጂ 10 እዩ ዘሎ 0.1 እዩ ዘሎ ናብ ሓደ ገፁ ዝቐረበ እንተኮይኑ ወይ ንኣብነት 0.3 ወይ 4 ወይ 0.5 ገፅ ኮይኑ ወል ብጣዕሚ ሕማቕ ኢላ ዳርጋ 100% ገንዘብካ ክትከስር ከም ትኽእል ሓደ ካብቲ ዓብይ ስእሊ ክህበካ ዝኽእል ቦታ ብጣዕሚ ሪስክ ከም ዘለዎ ኣብ ግምት ክንኣቱ ኣለና ማለት እዩ ስለዚ ሾርት ተርም እንተኮይኑ ወል ቀልጢፉ ክንቀሳቀስ ዝብል እምነት እንተዘይሃልየካ ንሾርት ተርም እንተኮይኑ ብጣዕሚ ሪኮመንድ ኣይኮነ ሓሳባት ኣይኮነን ወል ሎንገር ዴትድ ኦፕሽን እንተኮይኑ ወይ ነዊሕ እንተኮይኑ ግን እዚ ተታናቱ ድሓኒ ቁርብ ይሕግዘካ እዩ ከም ዝበልኩም ንኣብነት ናይ በዓል ተስላ ወላ 10 ቅርሺ ኣይኮን እምበር ውሕድ ኣይኮነን ግን እንተዘይተንቀሳቀስ እዩ ፅቡቅ ትኸይድ ኢልካ ቀልጢፉ ክህጥወ ወይ ላዕሊ ክኸይድ ዘሎ ተኽለታት ብጣዕሚ ልዑል እዩ ናተይ ሕጂ ናተይ ሓሳባት ማለት እዩ ኣይ ቲንክ 6 ወርሒ 1 ዓመት 2 ዓመት ኢልካ ክትገዝእ ከለካ ብጣዕሚ ዝተኣማመንካሉ ትካል እሞ ከዓ ግዜ ገንዘብ ዘይብልካ ተኮይኑ ወል ኢት ኩድ ቢ ኣን ኦፕሽን መርጫ ክኸውን ይኽእል እዩ እንተዘይ ኮይኑ ብሰንኪ እዚ ናይ ተታ ዘለኩም ዘለኹ ናይ ሰሙን ወይ ናይ 2 መዓልቲ ገለ ኤክስፓየር ዝኸውን ገንዘብ ኤቭሪ ሲንግል ሰከንድ ወይ ከዓ ነፍሲ ወከፍ ሰከንድ ገንዘብ እንዳኸደ እዩ ዝኸይድ ማለት እዩ ኦኬ ናይ መወዳእታ ከዓ ቨጋ ኣለና ኤኒዌይ ክልተ ሰለስተ ቃላት ኣለዋና ቨጋ ቪ ንበዘልና እዚ ከዓ እንታይ ዝዕቅኒ ናይቲ ቮላቲሊቲ ኦኬ ኤክስፔክትድ ወይ ከዓ ኢምፕላይድ ቮላቲሊቲ ወይ ምንቅስቃስ ናይቲ ቮላቲሊቲ ላዕሊ ታሕቲ ክኸይድ ዝዕቅን እዩ እዚ ከዓ ሓደ ካብቲ ኣገዳሲ ማለት እዩ ንኣብነት ናይ ተስላ 300 እዩ ዘሎ መስልኩም እንታይ ቁፅሪ ኣብ ዘለኩም ቨጋ 0.69 ትብል ኣሎ ማለት እዩ ስለዚ 0.9 የስ ሳይ 300 ኮል 1% ኢንክሪዝ እንተገይሩ ብ9 ሳንቲም ንሓንቲ ብርኪ ክውስኽ ከም ዝኽእል እዩ ዘርእየና ዘሎ ብ100 ተርቢሕኩም ከዓ ብዙሕ ክብል እዩ ስለዚ እዚ ኢምፕላይድ ቮላቲሊቲ ንባዕሉ እዚ ኣይቪ እዩ ዝብሎ ዘለካ ሕፅሮት ካልናቱ ማለት እዩ ወይ ኤክስፔክትድ ቮላቲሊቲ ኢልና ንፅውዖ ኦፕሽን ኮንትራክት ትማሊ ከምዚ ዓርቢ ኣብ ሳልሰይቲ ሰሙን ዓርቢ ኣብ ሳልሰይቲ ዓርቢ ናይ ነፍሲ ወከፍ ወርሒ
اوبشن زي اكسباير زخون المعاتي اذا بزح جزيه ستوك بهم خلع انت حتنكبل نرينا مهنياتو اب اوبشن زو وفر وحدات يكون بفلانا يو اس انت رينا مالتي سلازي ازي اي في ويك اب فولاتيليتي بتاعمي دا وسخ كله نعخا اندعوتك هاي خيدالو مالتي سلازي بتحوت فولاتيليتي زلو تحوت قصر زلو انت جزي كايو دا وسخ كله صبغ نسخا لعل فولاتيليتي ويك لعل منقصقاساتنا جبر كله تجزي كايو تمنقصقاساتنا غدل تغديلو جن ولا واغو زي غدل كله جن ገንዘብ ካክትከስር ዘሎ ተቕሎታት ብጣዕሚ ልዑል እዩ ስለዚ ከምስልዎ ዘለኹም ኦፕሽን ተቢቅ ኮምፕሊኬትድ ወላ ብቅል ዝበለ መገዲ ኣይግለፆ እምበር ኢን ሪያሊቲ ግን ቀልጢፉ ክስበካ ዝኽእል ዓይነት ኢልና ቀልጢፍና ትሬድ ክንገብሮ ክንደጋግሞ ክንክእል ኣለና ቪድዮታት ማለት እዩ ስለዚ ተስማማይ 200 ከዓ 0.6% ወይ ከዓ 1% ኢቪ ወይ ከዓ ኢምፕላይድ ቮላቲሊቲ ክውስኽ ከሎ ብ69 ከም ዘርኢ እቲ ናይ ሓደ ቅርሺ ይብለና ነይሩ ሪመምበር ናይ ጋማ እዚ ግን ናይ ምንታይ ይብለና ኣሎ ናይ ቮላቲሊቲ 1% ክትውስኽ ከላ ማለት እዩ ደልታ ክንርኢ ከለና ሓንቲ ዶላር ክትውስኽ ከላ ብክንደይ ከም ዝውስኽ የርእየና እዚ ከዓ ሓንቲ ቮላቲሊቲ 1% ክትውስኽ ከላ እዚ ማለት እዩ ቮላቲሊቲ ኢምፕላይድ ቮላቲሊቲ ከሪአኩም እየ ዘሎ ክመፅና ፅንሕ ኢልና ኢምፕላይድ ቮላቲሊቲ ኣብዚ 1% ክትውስኽ ከላ ወል እቲ ከዓ ካብ ሓንቲ ብርኪ ብ6 ቅርሺ ምውሳኽ ከም ዘሎ ሓደ ካብቲ ዘርእየና ዘሎ ክጎድል ከሎ ከዓ ልክዕ ከምኡ ይጎድል እዩ ስለዚ ኢምፕላይድ ቮላቲሊቲ ወይ ኤክስፔክትድ ቮላቲሊቲ ወይ ከዓ ምንቅስቃስ ናይ ትካል ናይቲ ኣንደርላይን ኣሰት ማለት እዩ ኢንፍሉወንስ ወይ ከዓ ነዚ ኦፕሽን ዋጋታት ፅልዋ ይገብረሉ ሓደ ካብቲ ፅልዋ ዝገብረሉ ብዙሕ ፅልዋ ዝገብረሉ ከም ዝበልናዮ ኣደ ኢንደ ብለደይ ሳፕላይ ኤንድ ዲማንድ ግን ነቲ ሳፕላይ ኤንድ ዲማንድ ንክገብሮም ዘጎድለን ከዓ ብዙሕ ነገራት ኣሎ ነቲ ጠለብን ቀረብን ማለት እዩ ስለዚ ኣብዚ ኢቪ እንዳወሰኸ ውስኽ ከሎ ባየርስ ፅቡቅ እዩ okay good for investors ወይ ከዓ for buyers እቲ ኦፕሽን ዘብል ዘሎ ማለት እዩ so in general ትሑት እንትኮይኑ ግን well more favorable for buyer ንዓና ንገዛእቲ ፅቡቅ እዩ ምክንያቱ እናወሰኸ ክውስኽ ትፅቢት ስለ ዝገብረሉ ወይ ከዓ እቲ ንከፍሎ ዘለና ክፍሊት ብጣዕሚ ፅልዋ ስለ ዝገብረሉ ማለት እዩ ስለዚ ኢቪ ትሑት ከሎ ገዚእካ ብልዑል እንተሸጥካዮ ዋግኡ ዋላ ብዙሕ ምንቅስቃስ ዘይገበረ ብጣዕሚ ክዓውተካ ዘሎ ተኽእሎታት ብጣዕሚ ልዑል ማለት እዩ ስለዚ እዘን ሕጂ ርኢናን ዘለና ግሬክስ 4 ደልታ ሓንቲ ቅርሺ ናይታ ኣንደርላይን ኣሴት ወይ ናይታ ትካል ናይታ ስቶክ ትውስኽ ከላ ብክንደይ ከም ዝውስኽ የርእየካ ብ100 ርብዕዎ ኤግዛክት ዝቁፅር ንክመፃልኩም ማለት እዩ ስለዚ ነጥቢ 50 እንተኮይኑ 50 ይውስኽ 5 ተዝኾን ነይሩ 500 ምወስኸ ነይሩ 10 ኮንትራክት ገዚእካ ብ10 ከተርብሕኻ ኣብ ልዕሊ ማለት 100 ኮንትራክት እንተሃሊካ ብ100 ከተርብሕኻ ኣብ ልዕሊ ማለት እዩ ስለዚ ሃየር ደልታ ክኸውን ከሎ ሃየር ሴንሲቲቪቲ ወይ ከዓ ምንቅስቃስ ክገብር ከም ዝኽእል ኣብ ግምት ከነእትዎ ክንክእል ኣለና ማለት እዩ ጋማ ከዓ ሃየር ኤቲኤም ኣደማኒ እንተዝኸውን ገይሩ ተመራፂ ሓፈሻዊ ግን ጋማ ዝበሃል ከዓ ነቲ ደልታ ብክንደይ ከም ዝውስኽ ፅልዋ ዝገብረሉ ሓንቲ ናይታ ትካል ቅርሺ ክትውስኽ ከላ ገማ ናብቲ ደልታ ይሕወስ እሞ ብክንደይ ሚእታዊት ከም ዝውስኽ ሓደ ካብቲ ዘርእየና እዩ ማለት እዩ ተታ ከዓ ታይም ዲኬይ ወይ ከዓ ናይ ግዜ ኢስኖቴር ፍሬንድ ኣብዚ ማለት እዩ ቀልጢፍካ ክትዓቢ ከለካ ንኣብነት 300 ታርጌት ዝብልክዋ ፅባሕ 300 ትበፅሕ ነራ ኣብ ንክሰት ትረክብ ኤክስፓየር ንክትኮነላ ወርሒ ምስ ተረፋት ትበፅሕ ግን ወላ ክሳራ ከማን ኣለካ ክትኮን ትኽእል ካብ 9 ግዜ ማለት እዩ ፕሮባብሊ ክሳራ ኢኻ ዘለካ ምክንያቱ ኤክስፓየር ክትኮን ቀሪባ ኣላ ናትካ ዓላማ ከዓ 300 ታርጌት ትበፅሕ ናትካ ብሬክ ኢቭን ግን 300 50 360 ገለ እዩ ስለዚ እቲ ብሬክ ኢቭን ባዕላ ግምት ክኣቱ ዘለዎ እዩ ማለት እዩ ቬጋ ኢልና ነርና እዚ ከዓ ብቮላቲሊቲ ወይ ከዓ ብምንቅስቃስ ናይታ ትካል ፅልዋ ዝገብረሉ እዩ ዝኸውን ዘሎ ማለት እዩ ስለዚ ጀመርቲ ሃይ ደልታ ስቲቭ ሃይ ደልታ ሎቱ ተታ ወይ ተታ ሊፕስ ክትገዝእ ከለካ ተታ ናይ ምስ ታይም ማዕረክ ክንደይ እንዳጎደለ ይጎድል ዘርእየካ ቁፅሪ ማለት እዩ ስለዚ ብፍላይ ኣብ ኤርኒን ኣብ ዜናታት ኣብ ገለ ክኸውን ከለካ ብጣዕሚ ላዕሊ ስለዝኸይድ ብፍላይ እቲ ቮላቲሊቲ ምንቅስቃስ ናይ ትካል ኣብ ኤርኒን ኣብ ኣታዊ ከሎ ናይ 10% ናይ 20% ገለ ስለዝውስኽ ቁርቢ ኣብ ግምት ክነእትዎ ክንክእል ኣለና ማለት ስለዚ እንተና 4 ኣዝየን ኣገደስቲ እየን ኣብ ልዕሊአን ግን ኣገደስቲ በዓል ምን ኣለና በዓል ኢምፕላይድ ቮላቲሊቲ ቮሊም ኦፕን ኢንትረስት ኣለና እዚአን ከዓ ኣዝየን ኣገደስቲ እየን ምክንያቱ ክንደይ ሰባት እዮም ዝገዝእዎን ዝሸጥዎን ዘለው ከይፈለጥካ ትገዝእ እንተሃሊኻ እቲ ናቱ ስፕሬድ እቲ ኣብ መንጎ ኣስክን ኣብ መንጎ ባይን ዘሎ ብጣዕሚ ዓብ ፍልልዩ ክኸውን ይኽእል እዩ ዋላ ግዝእ ምስ በልካዮ ኣብ ኔጌቲቭ ወይ ከዓ ኣብ ኣሉታዊ ውፅኢት ክትፀንሕ ዘሎ ተቑሎታት ብጣዕሚ ልዑል ማለት እዩ ስለዚ ቮላቲሊቲ ወይ ምንቅስቃስ ናይ ትካል ኢምፕላይድ የርእየና ኤኒዌይ ብፍላይ ኣብ ናይ ኤርኒን ሕጂ እንታይ ይብለና ኢምፕላይድ ቮላቲሊቲ ናይ ኢንቪድያ 9 ይብለኩም እዩ ብዙሕ ግዜ ኤኒዌይ
ተስተውዒልኩም ሉ 7% ላዕለ ኸይዲ ወይ 7% ታሕቲ ኸይዲ ይብለኩም እዚ በዚ ናይ ኦፕሽን ዝተገምገም ወይ ከዓ ግምጋም ተዋሂብዎ ወይ ዝበዝሐ ግዜ ናይ በዓል ተስላ ካብ 900 ሚእታዊት ላዕሊ ወይ ታሕቲ ክኸዳእን ፅልኢ ዝግበረለን ኣብ ምንታይ ኣብ ኤርኒንግ ኣብ ኣታዊ ዝህባሉ ግዜ ማለት እዩ ስለዚ ኢምፕላይድ ቮላቲሊቲ ወይ ከዓ ኤክስፔክትድ ወይ ትፅቢት ዝግበረሉ ምንቅስቃስ ማለት እዩ ላዕሊ ወይ ታሕቲ ብክንደይ ሚእታዊት ከም ትኸይድ ገለ ካብቲ ዝርአየና እዩ ኦኬ ስለዚ ዳይሬክሽን ኣይኮነን ዝሕብረካ ዘሎ ናበይ ከም ትኸይድ ኣይኮነን ክትውስኺ ኣይኮነን ወይ ክትውስኽ ወይ ከዓ ክትንቀሳቐስ እያ በቃ ወይ ላዕሊ ወይ ታሕቲ ናይ 8 ናይ 9% ክትከይድ ወይ ከዓ ክትጎድል ዘሎ ተኩለታት እዩ ዘርእየና ዘሎ ማለት እዩ ስለዚ ሃይ ኢቪ ወይ ከዓ ሃይ ቮላቲሊቲ ወይ ከዓ ላዕሊ እንተሪኢና ወል ካብቲ ገዚእካዮ ዘለካ ኦፕሽን ከዓ ብዕፅፉ ላዕልን ታሕትን ክብል ከም ዝኽእል ኣብ ግምት ክነእትዎ ክንክእል ኣለና ትሑት ቮላቲሊቲ እንተሃሊዎ ግን እዚ ዝብለኩም ፀኒሕኩ ዝብ ዘሎ ማለት እዩ እዚ ትሑት እንተኮይኑ ግን ወል እቲ ናት ምንቅስቃስካስ ከዓ ታሕቲ ክኸውን ትፅቢት ይገበረሉ እዩ ማለት እዩ በንፃሩ ኣብ ኮላ ብተወሳኺ ማለት እዩ ሃየር ልዑል ቮላቲሊቲ እንተሃሊዎ ኣቀዲመ ገሊፀልኩም ፀኒሐ እንታይ ትኸፍልሉ ንስኻ ከም ንበዓል ተስላ ከም በዓል ናይ በዓል ኳንተም ስቶክስ ገለ መሳሊ ዘሎ ልዑል ክፍልቲ ኢኻ ትከፍለሉ ወይ ከዓ እቲ ፕሪሚየም ትከፍሎ ዘለካ ምስቲ ዋጋ ናይ ስቶክ እንታይ እዩ ልዕል ዝበለ ፕሪሚየም ኢኻ ትከፍለሉ ምክንያቱ ቀልጢፋ ታርጌትካ ክትሃርመልካ ዘሎ ተቑታት ብጣዕሚ ልዑል ስለ ዝኾነ ትሑት እንተኮይኑ ከዓ ቺፐር ወይ ከዓ ሕሱር ክኸውን ትፅቢት ይግበረሉ እዩ ማለት እዩ ቮሊዩም እንታይ ንፈልጦ ኢና ቅድሚ ሕጂ ብዙሕ ግዜ ምሂረኩም ኣለኹ መሰለ ንብራ ቮሊዩም ሸየጥን ገዛእትን ድዮም ቮሊዩም ክንደይ ብርክታት ተገዚኡን ተሸይጡን ዝሕብር ቁፅሪ እዩ ንኣብነት 1 ሚልዮን እንተኢለ ናይ ተስላ ቮሊዩም ሎሚ ኣብታ ናይ ማርኬት ክፍት ዝነበረትላ መዓልትስ 100 ብርክታት ተገዚኡን ተሸይጡን ኣሎ ማለት እዩ ኦኬ ስለዚ ሃው መኒ ኮንትራክት ወይ ከዓ ሃው መኒ እዚ ከዓ ብኦፕሽን ክንሪኦ ከለና ከዓ ልክዕ ከምቲ ናይ ስቶክ ክንደይ ኮንትራክት ክንደይ ስቶክ ዘይኮነ ክንደይ ተስላ ዘይኮነስ ክንደይ ቲ ኦፕሽን ኮንትራክት እዚ ንመሃሮ ዘለና ናይ ኦፕሽን ክንደይ ከም ዝተሸጠን ከም ዝተገዛን ዝሕብር እዩ ውሕድ እንተኮይኑ ወል ውሕድ ሰባት እዮም ኢንትረስት ዘለዎ ማለት እዩ ስለዚ ብዙሕ ስፕሬድ ክትከፍል ኢኻ ሓጋዚ ኣይክኸውን እዩ ስለዚ ሃየር ቮሊዩም ወይ ከዓ ልዑል ዝኾነ ቮሊዩም እንተሃልይዎ ትካል እንታይ ማለት እዩ ሞር ሊኩዲቲ ሊኩዊድ ማለት እዩ ታንክ ዩ ሊኩዊድ ማለት ከዓ ምሻጥን ምልዋጥን ዝዓበየ ዕድል ኣለዎ ቀልጢፉ ክሽየጥ ዝኽእል ነገር ተኮይኑ ሊኩዊድ ኢና ንብሎ ሊኩዊድ ከም ዝፈሳሲ ዘይኮነ ሊኩዊድ ክስታይ ተመሳሳሊ ዝኾነ ሓቂ ንኣብነት ገዛስ ሊኩዊድ ኣሰት ኣይኮነን ኦኬ ገዛት ንክትሸጦ 3 ወርሒ 6 ወርሒ ዓመት ከድልየካ ክእል እዚ ግን ከም በዓል ስቶክ ገለ ግን ቀልጢፉ ክሽየጥ ስለ ዝኽእል ፅቡቅ እዩ ማለት ስለዚ ልዑል ቮሊዩም እንተሃልይዎ ከዓ ብዙሓት ገዛእትን ሸየጥን ስለ ዘለዉ ንክገዝኡልካስ ዕድል ኣለካ ማለት እዩ ብካልእ ኣዘራርባ ኦኬ ብኡ መጠን ከዓ ንክትወፅእ ካብቲ ክስታይ ከዓ ቀሊል እዩ ሓቂዶ ምክንያቱ ገዛ ከቢድ ይክብሎ ፀኒሕ ስለዚ ስቶክ ከዓ ቀሊል እዩ ኣብ ኦፕሽን ከዓ ልክዕ ከምኡ ብዙሕ ዝግዛእን ዝሸጥ እንተሃልይዎ ወይ ብዙሕ ቮሊዩም እንተሃልይዎ ቀልጢፍካ ክሸጦ ትኽእል ኢኻ እንተዘይኮይኑ ግን ኣሸጋሪ ክኸውን ይኽእል እዩ ወይ ከዓ ኣብ ምንታይ ክትስዕካ ማለት እዩ ናብ ምንታይ ክትከይድ ኣብዚ ዕብዮም ይህቡካ ኣብዚ ቢድ ኤንድ ኣስክ ዝበሃል ስፕሬድ እቲ ገዛእትን ሸየጥን ዝገዝእሉ ቁፅሪ ብጣዕሚ ይዕብይዎ እሞ ንስኻ ትገዝኦ ብ10 ቅርሺ ትገዝኦ ክሸጦ ተለካ ሽዑ ንሽዑ ከዓ ብ8 ቅርሺ ጥራይ ትሸጦ ማለት እዩ ንዑ ከዓ ስፕሬድ ኢልና ንፅውዖ ቁርብ ሓደገኛ ክኸውን ይኽእል እዩ ኦኬ ሶ ኦፕን ኢንትረስት ማለት ከዓ ወል ኣብዚ ግዜ እዚስ ክንደይ ኮንትራክት ተኸፊቱ ኣሎ እቲ ክንደይ ግዜ ተገዚኡን ተሸይጡን ኢና ኢልና ኦኬ እዚኣ ክንሪኣ ፀንሐና ኣብዚ ቮሊዩም ማለት እዩ ኦፕን ኢንትረስት ግን ተገዚኡ ዘሎ ኦፕን ዘሎ ኣብዚ ግዜ ዕዳጋ ዘይተዓፅቦ ዘይተሸጠ ማለት እዩ ዘይተሸጠስ ተገዚኡ ዘሎ ሃመኒ ኮንትራክት ወይ ክንደይ ኮንትራክት ተገዚአን ወይ ከዓ ክፉታት ከም ዘለዋ ዝሕብረና እዩ ማለት እዩ ስለዚ ሃይ እንተሃልይዎ እዚ ከዓ ልክዕ ከምኡ ብዙሕ ኣቴንሽን በቃ ረኪቡሎ ማለት እዩ ስለዚ ክውስኽ ወይ ካልእ ነገራት ፅልዋ ክገብረሉ እዩ ወይ ከዓ ሊኩዊድ ክኸውን እዩ ምስኡ ንክትገዝኦ ንክትሸጥን ብጣዕሚ ቀሊል ክኸውን ዘሎ ተኽእሎታት ብጣዕሚ ልዑል እዩ ማለት እዩ ሶ ከም ዝበልክኹም ኦፕሽን እዚ ካልኣይ ተኸፋልና ንምሃራ ዘለና ምስን ሳልሰይትና ግድን ከተድልየና ፕሮባብ ራብዒት ከመን ከተድልና ተኽእል እያ ምክንያቱ ብጣዕሚ ብዙሕ ዝኾነ ተርሚኖሎጂ ክህልወና ስለ ዝኽእል እተን ቀንዲ ኣገደስቲ እንታይ እየን ባይ ክንብል ከለና ኮል ወይ ከዓ ፑት ኢና ንብለን ኢና ኣለና ስለዚ ኮል እንተኢልና ትውስኽ ፑት እንተኢልና ትጎድል ኦኬ ኤክስፓይሬሽን ዴት እንዳቀረበ ክቀርብ ከሎ ኢልና መዓስ ኢኻ ትመርፆ ይውስኑ ኢና ኣብነት እዚኣ ድሕሪ 5 መዓልቲ እንተመሪፅያ ኣብዚ ናይ ተስላ 300 ኢና ክንረውዕ ኢልና ነርና ኣብዚኣ እንታይ ሪኢኹም
ፑት እየ ዝብል እንታይ ኮንፊዝ ኮይኑ ኦኬ ስለዚ ድሕሪ 5 መዓልቲ 28 ማርች ተስላ 300 ትበፅሕ ኢለ ኦፕሽን እንተዝገዝእ ነይረ ክንደይ ከፍለ ኣሎ ትሪኦ ኣለኹም يا ስለምንታይ دقيقة ولا برين حوالي دقيقة ولا نيس ولا غرب دقيقة ولا ኣብ ዓይንኹም ኣብ ክሳብ ከይኮን ላፕቶፕ እያ ዘላ ኦኬ ሕጂ ኸ إسرائيل يا صباغي زيرو نقطة تعايكم إسرائيل اللي سنتك ها نسخة مسيحة لغبت عايب سكرين نسخة دقيقة لا ኦኬ ካባኹም ይድሓን ካባኸይ نعيش بكرة ና ካብያ ወተረዲኒ ይልሃል እና ናይ ባዕሊ ስፔሲፊክ ኣጋጣሚ ተኸስታጠ ሕጂ ፅቡቅ ለመፅያትልካ يا حج جود ثانك يو ኣብ ጥዎ ተቢልካስ ከምኡ ይቀየርልካ ኤኒዌይ ያ ምክንያቱ ኩሉ ከሪኦኩም ስለ ዝደለኹ እየ ኣነ እዚ እዚ ንሽዕ ዕብይ ከብላ ንሽዕ በዚ ኦኬ እቲ ሞባይል ዘለኹም ፅቡቅ ራእይኩም ማለት እዩ يا ኦኬ ሕጂ እንታይ ኢለኩም ስትራይክ ፕራይስ ኣለና ክንደይ ታርጌት ትበፅሕ ኢለ ዘብሎ ዘለኹ ብሬክ ኢቭን ኣሎ ስለዚ ኣብታ ታርጌት ንክሃርም 30 23 ክትበፅሓ ምክንያቱ እዚ ናይ ኣብ ግምት ኣትይዎ ለቲ ናይ ፕሪሚየም ማለት እዩ እዚ ኣስክ ፕራይስ ወር ፕሪሚየም ብለካ ኣገዳሲ እዩ ስለዚ ውሕድ ግዜ ድሕሪ 5 መዓልቲ 300 ትበፂሓ ኢለ ከትሕዝ እንተኮይነ ዝኸፍሎ ክፍሊት ብጣዕሚ ውሕድ እዩ يا ስለምንታይ impossible دارجة ولا تاخذ عادي ዳርጋ ኢምፖሲብል ስለዝኾነ impossible yeah ኣጋጣሚ ተዝመፅእ ነይሩ ግን ፅቡቅ ዝኾነ ውፅኢት ከምፅእ impossible كان لخم يا تخل ኣሎ ማለት እዩ ኤክሰለንት ከምኡ ክብለኩም ከለኹ ግን ነዚ ክሃስዮ ዝኽእል እንታይ ኣሎ እንታይ ዝሃስዮ ነዚ ካብ ዘለዎ ምስተምሃርኒ ቃላት ካብ ዚአን እንታይ ተማሂርና ደልታ ጋማ دلتا ቴታ تيتا جاما تيتا هاسي ቴታ እዩ ዝሃስዮ ቴታ እዩ ዝሃስዮ ኤክሰለንት ቴታ ብጣዕሚ ይሃስዮ ይሃስዮ ጥራይ ዘይኩም ብጣዕሚ ይሃስዮ ምክንያቱ ሓንቲ ሰዓት ወላ ክተልፎ ከሎ 300 ዘይበፂሓ እቲ ገንዘብ ከሲርካ ኣለካ ማለት እዩ ምክንያቱ እቲ ግዜ is not your friend محزخ ኣይኮነን ኣብዚ ግዜ እዚ ማለት ወይ ዓርክኻ ኣይኮነን ወይ anyway ንዓኻስ እንታይ ዝበሃል ትግርኛ ዝሕግዘካ ኣይኮነን ዝሕግዘካ ኣይኮነን ማለት እዩ ስለዚ እያ እዚ ክንደይ ትገዝእ ከለኻ ኣዝዩ ኣገዳሲ እዩ ካብኡ ናብ ግን ንኣብነት 2027 ጥሪ ተዝብላ ነይረ ግን ክንደይ ክኸፍል እየ ፍልይ ሪኢኹሞ يا يا 72 حنت بركي 72 ኣብቲ ሓንቲ 240 ዝኸፍል ዝነበርኩ ኣብዚ ግን 7265 ክኸፍል እየ ማለት ንሓንቲ ኮንትራት ስኩዌዚ ስለምንታይ እዩ ወል ድሕሪ 2 ዓመት ተስላ 300 ክትበፅሕ ዘሎ ተኽእሎታት ልዑል ስለ ዝኾነ ብጣዕሚ ልዑል ስለ ዝኾነ ማለት እዩ ስለዚ ኣብኡ ምስ ጥውቃታት ኣብ ዝኾነ ጥውቅ ክዳታ ላይን ጥራይ ትኹን ኣብኡ ከዓ እዚ ሕጂ ክንመሃሮ ዝፀንሕና መዓልታዊ ቅርሺ ክትውስኽ ከላ ክንደይ ከም ዝውስኽ ዘርእየካ እዩ ነቲ ደልታ ከዓ ብክንደይ ከም ዝውስኽ ዘርእየካ ነፍሲ ወከፍ ዶላር ትውስኽ ከላ ከዓ ትጋማ ኢልናዮ ሓፈሻዊ መዓልታዊ ክንደይ ከም ትጎድል ዘርእየካ እዚ እንታይ እዩ ውሕድ እዩ ልዑል እዚ ተታ تحوتي يرو شدش قشي قال مالك ትሑት እዩ ምክንያቱ እንታይ ኢለኩም ናብ ቅርሺ ገፁ ዝቐርብ እንተኮይኑ ከሲርካ ኣለካ 0.1 ተኮይኑ ከማን ደሓኒ ኦኬ ዳርጋ ናይ ዓመት ገለ ሂብካ ኣሎ ዕድል ማለት እዩ ስለዚ እዚ ተታ ናይዚ መዓልታዊ ዝጎደሉ ገንዘብ ውሕድ እዩ شدش قشي قال ስለምንታይ እዩ ነዊሕ ግዜ መሪፅካ ስለ ዘለካ ማለት እዩ ግዜ ስለዚ እዚአን ኣገደስቲ እየን ማለት እዩ ተታ ዘይኮነ ገዳሲ ሕጂ እቲ መዓስ ትመርፆ ከም ዘለካ ዓብይ ፅልዋ እዩ ዘለዎ ከምኡ ክብለኩም ከለኹ ግን ኩሉ ሰብ ኣይኮነን እኩል ገንዘብ ክህልዎ ዝኽእል ንኣብነት ንዓኣ ክመርፃት ኮይነ ክንደይ ከድልየኒ 7200 ሓንቲ ብር ክኸድልየኒ ብ7200 ናይቲ ሓንቲ ድሕሪ ወርሒ ዝበልኳን ክንደይ ኮንትራክት ምገዛእኩ 300 ከባቢ ኮንትራክት ምገዛእኩ ነይሩ ማለት ኣብዚኣ ግን ሓንቲ ኮንትራክት ግዛእኒ ዘላ ታን ድሕሪ ሰሙን ከምዚኣ ትበፅሕ ዝበልክዋ ብዙሕ ኮንትራት መግዛእትኒ ነይራ ብዙሕ ዕድልካ ንክገዝኦ ማሃበትኒ ማለት እዩ ስለዚ እዚ ኣብ ግምት ከየእተና ከይፈለጥናዮ ብዙሕ ክንገዝእ ሪኮመንድ ኣይገብሮን እየ ኢምፕላይድ ቮላቲሊቲ 62 እዩ ዘሎ ናይ ተስላ ዝበዝሕ ግዜ ኣብቲ ከባቢ ኦፕን ኢንትረስት ከዓ ከባቢ 1745 ከዓ ክፉት ኮንትራክት ኣሎ ንሽዑ ኢሎም ዝገዝዎ ማለት እዩ ስለዚ ሓንቲ ካብቲ ድሓን ዝኾነ እያ ዘለዋ ኣብዚ ግዜ እዚ ኦኬ ሶ ነዚኣ ክገዝኣ እንተደልያ ኣነ እንታይ ዝገብራ نجي أبايب له هاي لا خلاص موبايلي سلسلة صغيرة
ትሬድ موبايل سلاش جزء استاجر يعني بعد بتلعب زل هاي كون بس قابرين بس شايفين له انا بزي تشافين زله بزي سلسلة مئتي انت مريض يا what is this introduction option watch list بزي شايفين interesting notification investing موبايل زي جزء استاجر anyway ኣብ ከለኹ ዜና ክምህረኩም ደሊ ነይረት እዚ እትሪእዎ ዘለኹም ግዜ ታይም ትመርፅዎ ዘለኹም ብጣዕሚ ሰንሲቲቭ ብፍላይ ኣብዚ ግዜ ዘሎ ሓፂር ትሬድ ክትገብር ተለካ ኣትሊስት ናይ ወርሒ ወይ ናይ ገለ ተሂብካ ቁል ከማን እድል ሂበካ ማለት እዩ ንስኻ ከማ ንውሕድ ሪስክ ክትወስድ ተርኢ ኢኻ እንተዘይኮይኑ ግን ናይ 2 ዓመት ናይ ዓመት ክትገዝእ ከለካ ዳሓን ዝበዝሐ ኦፕሽን ዝጥቀሙ ዴይ ትሬደርስ ከቢድ እዩ ዴይ ትሬድ ዝገብሩ ወይ ኣነ ንባዕለ ይገብር ከማ ብጣዕሚ ከቢድ እዩ ማለት እዩ ኣትሊስት ንኦፕሽን ስዊንግ ትሬድ ግን ክጠቕመካ ኸሊ ከምዚ ን6 ወዕዲ 7 ወርሒ ኢልካ ንዓመት ኢልካ ገዚእካ ድሕሪ 6 ወርሒ ክሸለ ትኽእል ኢኻ ከም ትፈልጥዎ ስለዚ ንኸምኡ ዕድላት ክህበካ ዘሎ ትኩረታት ብጣዕሚ ልዑል እዩ ስለዚ ብክልተ መገዲ ኢኻ ክትከስበሉ ትኽእል እቲ ሓደ ኦፕሽን ብምሻጥ እቲ ኦፕሽን ቲ ኮንትራት ማለት እዩ እቲ ካልኣይ ከዓ እቲ ኤክሰርሳይዝ ብምግባር ክትገዝኦ ተኽእሎታት ኣሎ ማለት እዩ ኦኬ ድሓን እቲ ኣብ ምግዛእ እኳ ብዝሓለፈ ርአይኩም ስለ ዝነበርኩ ፀገም ዘሎ ኣይኮነን ኣቲ ዋች ሊስት something went wrong please try again اوكي زغون حتى لكم دي عايزين لو مستمهرنا ولا برتع لي نيرو انا بزي حتى لا تنبرنا بزناي تيتات بلانا مركاسي ديل انت دا 10 قرش وي 8 قرش تري انا مركات وسد انت تاع خويناسي كابتا غزي خا زلخ انت تحت انت خيدا طرايديا ولا انت وسي فايد وسدنيا حجي نخلي اب قمت زئتو ستيل كغودلي تغزي ترى خم زلو وي حجي انت ያለው በቲ ደልታናትካ እንዳወስኸት ውስኽ እንተሃልያ ንኣብነት ናይ ተስላ ዋጋ ካብ 249 እንዳወስኸት ውስኽ እንተሃልያ ወል ወላት ዳ ይጉደል ዳ እምበር ስቲል እንዳኸሰብካ ኢኻ ትኸስብ ዘለኻ ናይቲ ክሳራን ናይቲ መክሰብን ከተነጻጽር ከለኻስ ናይቲ መክሰብ ይበዝሕ ማለት እዩ ግን ትወስድ ያ ትወስድ ወላ ትጉደል ወላ ትወስድ ይመጣ actually ዝገዛእኩ ኣነ ኔራት ገንዘብ 400% ወሲኹ ዝነበረ ዳርጋ 8% ጣይ ተሪፉ ሕጂ ናይ ኦፕሽን ኣብዚ ማለት እዩ ንኦፕሽን ገለ ጥራይ ዝኸፈትኩ እያ anyway ኣነ ፀገም ዘሎ ይኮነ ወላ ዝተጠፍአ ንኸምኡ ኢለ ስለ ዘእትዎ ገለ ክፋል ካብቲ ገንዘበይ ፀገም የለን ናተይ ስለ ዝረኸም ከምኡ ክትገብሩ ሪኮመንድ ዝገብሮ ይኮነ ኦኬ ኣብ ከለኹ ማለት እዩ where is nvidia ንኣብነት ኢንቪድያ ዕለት 2 መይ ኤክስፓየር ዝኾኑ ኢለ 10 ብር ክገዝእ ኣለኹ ሕጂ 10 ኮንትራት ትሪኢ ኣለኻ ኣብዚ ተመረ ንዓኻ ዝዛረብ ስለ ዘለኹም ንኩልኩም ንምርዳእ ኢለ ማለት እዩ ያ ሪፍሬሽ ግበር ቅልጥፊ ኦኬ ሶ ኣብዚ ሕጂ 6 ቅርሺ እያ ዘላ እቲ ኦፕሽን ማለት እዩ ነታ ኮንትራት 6 ቅርሺ ከፍ ኢለላ ዘለኹ ኦኬ ምክንያቱ እቲ ኤክስፓየር ዝኾነሉስ ድሕሪ ወርሒ ዝኾን ዘሎ ነዊሕ ኣይኮነን ወርሒ 125 እንተበፂሓ ዝኾነ ትኾነት ኣነ ክኸስር ኣይክእልኒ ምስቲ ኦፕሽን ኣወዳዲርካ ገለ ማለት እዩ ኩሉ ኦኬ ካረንት ፕራይስ 6 ቅርሺ ኣለኩም ክደቅኩም ክእል እዩ ኣነ 111 እያ ዘላ 190 ከሲብ ኣለኹ ሶፋር ማለት እዩ ዓርቢ እየ ገዚኡ ባይ ዘ ወይ ሶፋር ኣጋጣሚ ኣብ ሲሙሌት ኢለ እንተሪአ ኣብዚ ሰመረ ትሪኢ ኣለኻ ኣብዚ ወሪ ኣለኹ ሕጂ ዋጋ ኢንቪድያ ኣብዚ ላትካ 117 ኣላ ራይት 117.4 ንሳተ ዘይተንቀሳቂሳ ርአም ክንደይ እናጎደ ዝጎደ ዘሎ ትሪኢ ኣለኻ ኣብዚ ኣሎ ኣብዚ ዝተውዕሉ ዝገንዘብ ኣብዚ ኣሎ ወሪ ኣለኹ እሱ እንዳጎደለ ጎደል ኢንቪድያ ጎደለትን እቲ ገንዘብ ግን ናበይ እንዳጎደለ ጎደል ኣለ ትሪኢ ስለምንታይ ሕታ ታይም ቫልዩ ማለት እዩ እቲ ኤክስትሪንዚክ ቫልዩ ናቱ እንዳጎደለ ጎዲሉ ኣብታ ኤክስፓየር ትኾነላ መዓልትካ ጠቕላላ ዜሮ ምኸድኩ ነረ 6,000 ገለ ኣዋፊረና ዘለኹ 6,000 ምኸዳ ነይረን ማለት እዩ ሕጂ ሰመረ ናብ ሕቶኻ ምምላስ እንታይ ዝኾን ዘሎ ኣጋጣሚ ኮይኑ ግን ንኣብነት እዛ 117 ዘላ ናብ 120 እንተትኸይድ ነይራ ስቲል ወላ ግዜ እንዳጎደለ ጎደል ይሓቀ ዶ
اه ستيل ግን ነቲ ክስታይ ካብ ግምት እየ ዝወይ ነቲ ዋጋ ወሲኽዎ ዘሎ ደልታ በቲ ደልታ ትኸስብ ስለ ዘለካ ዋላ በቲ ተገለለስ ኦልሬዲ ኣብ መክሰብ ኢኻ ዘለካ እምበር እቲ ምግዳል ኣይገድፍን እቲ ቴታ ርአይ እንዶ ምክንያቱ ፅባሕ 120 እንተትኸውን ነራ ወሲኻ እየ ዘላ ፅባሕ ማለት ወይ ሎሚ ኦኬ ኣጋጣሚ እዚ ማርች 27 ትብላላ ትርኢ ኣለካ ማርች 27 ኣብኣ እዚ ሕጂ ገይርያ ዘለኹ ማርች 27 ኣብ ዝገልፀልካ ኣሎ ኣብዚ ያደኖ ከመይ ጌርካ ሪአኩም ከ ነ ትንቀሳቀስኒ ሕጂ ኣብዚ ተዝሽጣ ነረ 300 ምኮነት ሓቂ ዝተፅብያ ነረ ግን ስቲል ወሲኻ ዘላ ብሰንክቲ ግዜ ግን ትጎድል ኣላ ካብቲ መክሰበይ ዝነበረት እናጎደለ ይኸስብ ዘይኮንኩ ዘለኹስ ካብቲ ከስቦ ዝግባኣንስ እናጎደለ ጎድል ኣሎ ማለት እዩ ያ ሕጂ ክልቲኡ ሳብ ግምት ኣትዩ ማለት እየ ኣጋጣሚ ኮይኑ 130 እንተትበፅሕ ነራ ግን ኣብ ዝኾነ እዋን ትብፃሕ ኣነ ኣብ ፕሮፊት እየ ዝወፅእ ማለት እዩ ምክንያቱ ስለምንታይ وسيخات زلات قمتي تياتو سلازلا خن كزيناتو تصنحلا بريك ايفن بوينت ناتي 125 يخم زبلكم بريك ايفن كاب قمتي اتو مالتي هلوك نيرا 126 تبصيح لكم 125 قلن it doesn't matter اب كندي معاتي شطو قلا كل غزي ام مخسر يخوص يا تريو لكم ابزي ታግዚስ ኣዝያ ኣገዳሲት እያ ኣብዚ እንዳ ግዜ እንዳቀረበ ክቀርብ ከሎ ከዓ እቲ ሚእታዊት እንዳወሰኸ ብጣዕሚ ፅልዋ ዝገብረሉ ኣብ ነፍሲ ወከፍ ሰዓት ሽሕሽሕ ክውስኽ ዝኽእል ኣብ ትሽዕ ግዜ ኦኬ ያ መሰርቲ ኢብራሂም ሰቢ ኮምፕሊኬትድ ክኾን ይኽእል ንክርዳእኩም ሕጂ እዚ ንምንታይ ዝህበካ ዘሎ ኦፍኮርስ እቶም ኤክስፐርት ወይ ክኢላታት ጥራይ ዘይኮኑ ብዙሕ ገንዘብ ዘዋፍሩ ኣብዚ ከም ሪስክ ዓይነት ክስታይ ክጥቀምሉ ይኽእሉ እዮም ናይ ሪስክ መከላኸሊ ወይ ንዝተፈላለዩ ሜላታት ክጥቀምሉ ይኽእሉ እዮም ትሬደርስ እንተኮይኖም ትሬድ ክገብሩ ይጥቀምሉ እዮም ኣይ ቲንክ ኣብ ሲኤፍ ድዚ ሓይሽ ዝብሎ ወላ ኣነ ወላ ስቲል ማለት እዮም ዝያብ ዘለኹም እንተዘይኮይኑ ግን ምስኡ ዝተተሓሓዘ ሪስክ ብጣዕሚ እዩ ዘለዎ ኣጋጣሚ ኮይኑ ከም ዝብለኩም ክኸስር እንተኮይኑ ክንደይ ክኸስር ዝኽእል ኣነ ሰመረ እታን ሂብካይን ዘለካ ገንዘብ እየን 6,000 ኣብዚኣ 6,000 ኣጋጣሚ ኮይኑ 166 እንተትበፅሕ ነራ ክንደይ ምኸሰብኩ ርአ طبعا هذا ሕጂ ተትበፂሓ ግን ኣብዚኣ ፅባሕ ተትበፅሕ ትበፅሕ ዘሎ ተኽእሎታት እዩ ግን ዋላብቲ ተትበፅሕ ከማ ናብ ዝኸስበሉ እዩ ሕጂ ናይዚ ኣድቫንቴጅ እንታይ ዝበካ ዘሎ ብጣዕሚ ክትውስኻ ዝብል እምነት እንተ ነርካ ኣይ ቲንክ ኢት ጊቭስ ዩ ብጣዕሚ ፅቡቕ ዝኾነ ኦፖርቹኒቲ ክትበካ ትኽእል እያ ምስኡ ግን ዓብ ሪስክ ወሲድካ ስለ ዘለካ ማለት እዩ ስለዚ ኤንቪድያ 200 ትበፅሓለ ነረ ኣነ ክሳብ ሽዑ ኳይ ክፅበያ ነየ ክሸጠ እያ ሳም ፖይንት ግን ክሳብ 7,000 ክኸስበሉ ዘሎ ተኽእሎታት ብጣዕሚ ልዑል ይኸውን ማለት እዩ ስለዚ ኤንቪድያ ንኣብነት ቅድሚ 3 ዓመት ትገዝኦ ብዝናይ ኦፕሽን ሚልዮነር ትኾን ኣብዚ ግዜ እዚ ብሕፅር ዝበለ ማለት እዩ ኦኬ ማዕረ ከምኡ ቀሊል ከም ዘይኮነ ግን በዚ ናይ ሎሚ ትምህርቲ ተረዲእኩም ክትኮኑ ከዓ ተስፋ ገብር ኣብኣ ሕቶላን ብኸመይ ኢኻ ትወፅእ ብርሄና ካብዚ ነቲ ኦፕሽን ዲኻ ትሸጦ ወይስ ገዚእኻ ብክልቲኡ መገዲ ሕጂ ንኣብነት 200 እንተትበፅሕ ነራ ኤንቪድያ ከምዛ ዝበልናይ ኣብነት ማለት እዩ ናተይ እንታይ ኢልያ ነይራ 120 ናተይ ስትራይክ ፕራይስ ሓቂ ዶ ስለዚ ብ120 ገዚኤ ብ200 ክሸጦ ክእል እየ ማለት 10 ኮንትራክት ግዜ ዘለኹ 1,000 ብርኪ ማለት እዩ ብ100 ብሓይ ንዑ 1,000 ብርኪ ብሕሳብ 120 ክገዝኦ ክእል እየ 120 ሽሕ እንተዝህልወኒ ነይሩ ክሕዞ ክእል እየ ተደልየ ከዓ ክሸጦ ክእል እየ ብ200 ሽዑ 200 ምሻጥ ዘይተርፈኒ እንተኮይኑ ግን ነቲ ኮንትራክት ክሸጦ ክእል እየ ምክንያቱ እቲ ኮንትራክት ዋግኡ ተሪእኻ ኣብዚ ክንደይ በፂሑ ኣብዚ ለካ 80 በፂሑ ኣነ ብ6 ዝገዛእኮ 80 ዘሎ ብ100ዊት ከዓ ከባቢ 1,200% ወሲኹ ማለት እዩ ስለዚ ta ኮንትራክት ክትሸጣ ትኽእል ኢኻ ተደልየኻ እዚ ግን ቅድሚ ምዃን ማለት እዩ ግዜ ቅድሚ ኤክስፓየር ምዃንስ ግዜ ክህልወካ ኣሎ ያ ንኣብነት ኣነ ኤንቪድያ ፅባሕ 125 ገለ ዝበፅሐለየ ነራ ፕሮባብሊ ምሸጥኮ ዝብል እምነት ኣለኒ ዲፐንድስ ካ ሰዓት እንድያ በፂሓ ገለ እምበር ከምኡ ሓፂር ግዜ የለ ስለ ዘበልኳ ማለት እየ ሕጂስ ምፅባያ የልየኒ ኣነ ኦፕሽን ጥራይ ክሸጣ ክእል እየ ከስበለያ እስኩዝም ሕዚ ቆይሮ 125 ተትበፅሕ ነራ ንኣብነት ፅባሕ 4,000 ከሲበ መውፃእኩ ነራ ይብል ማለት ኣብ ሽዑ ግዜ እንተክፅንሐኒ ካይፈጦን ስለምንታይ ከም ዝወስኽ ብሓፈሻ ግን ክሸጦ ስኽእል እየ ነቲ ኮንትራክት ብክንዳይ ሸጦ ሽዑ ብ10 ቅርሺ ሸጣኒ ማለት እዩ ኦኬ ካልእ ሕቶት ሃሊኩም
سلام برهين. برين بزعبة زي أخوي وصنا أوكي قصد مساء ستحسسي نصر تي خد كون العداوي أزمان تبلسي بزح تأش مسا تأش مليورات مخنيات أبغى زب كأبتزل لو وقعت تحس تلاخسي إتي أوبشن تجبر تلاخس سو أوكي ريسكيبل كان بزح أتوه خايبل كان مالتي زخون زول بس من الزر نشدش حزو زوافر كونس أتاوي بلين أنا نو أبتي أزماني عنتو كتر الناس أنا حكام بري أدماني أزماني سي بزح أتوه سي بالكان مالتي ريسكيبل كان أتوه بزح كاري وارد خايبل كان مالتي لا كامبر كل وكا خلي ريسك خلك مهنياتو ناتكا علامة كتشن عسران شدشن انت تغيس كان عبنت انفيديا إن نبزل 110 شوعة نازل حكي له يا 110 شوعة تبصح لنا تي سترايك برايس انت جزي ايه أقات أمو خوينو شح انت تبصح نيرا انفيديا دا مليون خسر مر اوكي يا ويكا تحت تور نيرا خا يخسر مر وي تزيد تنقص قيسا خا يخسر اوف كورس ስለዚ ልክዕ ከም ናይቲ ኤን ይፅልዋ ዘለዎን ስለዚ እንታይ ዲ ኣትደማኒ እኮ ማእከላይ ሪስክ እዩ ዘለዎ ኢንደማኒ እዩ ከማ እንተ ናቱ ውፅኢት ትሕት ዝበለ اوكي برهتي اوكي ኢድና ሓፍተ ቢና ከዓ ፅቡቅ ነይሩ ኣሕዋት ድምፂ ክስታይ ሓዊስና ፅንሕ ይመስለና ኦኬ ዳዊት ቀፅል مساء ستحازت يا مزيام حوات نصر تخد كون ليس دلو خي اتي اتي برايس اتي تيتا تبلنا صنح كامش تغاغي እሱ ሲ እንድሕር ምስ ግዜ ማለት እንድሕር ኣቢሉ ብሰንኪ ንሱ እቲ ኣትሒዝካዮ ዝነበርካ ሲ ኣብ መወዳእታ እንዳጎደለ እዩ ድጎድል ትብለና ፀኒሕካ ሕጂ ክሳብ ክንዱ እንድሕር ዝፀልዎ ኮይኑ ሲ እቲ ንስኻ ኣቢልካዮ ዘለካ ማለት ታርጌት ኣቢልካዮ ዘለካ ኣቐዲሙ ምስ ግዜ እንድሕር በፂሑ ሲ ሸጥካዮ ክትወፅእ የዋፀካ ማለት እዩ ካብ ኣብ ሪስክ ምእታው ሸጥ ጠቕላላ ኮ ናይ ኦፕሽን እቲ ቀንዲ ዕላምኡ ንክሽየጥ እዩ ኮንትራት ቀንዲ ዕላምኡ ንክሽየጥ እዩ ሕጂ ግን እንታይ ኣሎ ንኣብነት ንስኻ ኤንቪድያ ሽሕ ክትበፂሓ ዝብል እምነት እንተሃሊካ 200 ከላ እሞ ከዓ ግብሪ ገለ ዝኽፍል ተሃሊካ እሱ ኢልካ ጥራይ ኤክሰርሳይዝ ክትገብሮ ትኽእል ኢኻ ግብሪ ትኸፍለኒ ኢኻ ኤክሰርሳይዝ ኮይኑ ሕጂ ንኣብነት ኣብ ናይ ኣሜሪካ ትሕቲ ዓመት እንተቢሎሞ ዝኸፍልሉ ግብርን ልዕሊ ዓመት ሒዞሞ ፀኒሖም እንተሸይጦሞ ዝኸፍልሉ ግብርን በበይኒ እዩ ሕጂ እሱ ከዓ ኳልኩሌት ኣብ ግምት ኣትዩ ማለት እየ ሓፈሻዊ ግን 99 ሚእታዊ ቴስ ክትሸጦ የዋፅእ ኦኬ ስለዚ ምስ ግዜ ሲ ዋላቲ ከምዚ ትብለና ዝፀንሐ ከማይ 300 እንድሕር ኢለስ 300 ዋላ እንድሕር 320 እንድሓን ንበሎ ታርጌት ዋላ እንድሕር ሃሪማ ሲ እቲ ትኸፍሎ ዘለካ እቲ ቴታስ ዝበዝሐ ክሳራ ከምፀልካ ክእል ማለት እዩ ምስ ግዜስ ገንዘብካ እንዳጎደለ ከም ዝጎድል እያ ተርእየካ ተታ مركم زبالك 320 معاس يا بصيحه موداتها معلت دي موداتها ما نابنت موداتها معلت اندحر بصيحه سي تي تخوفلو دلها انت رخيب كايد لها 300 الكا تحسكا 320 تبصيحه سي تي تخوفلو دلها تي ناي تيتا اب كسارات وصع لها مالك تتا وغن وسيخه ندير لهم كاب 250 واقعها كنا ب 320 كيدا لانده اوكي جابو تخسرو زلخا كسارة بتعمل واحد زبالة خونه خالي نابنت زي وستك اوكي حلاتنا مجاب سكرين شوت دي زي سنة 300 حكيرو زي اوكي بريك ايفناتكا 340 رايت 320 تبسي حناتكا بريك ايفن تاع حجي نزول اب قمه اتي وينتي بريميوم تخفلو زلها دي ريمبر اوكي 340 تي كتبصح اللوا مال تحتي ندحر كويناس ابتنا اكسباير ديت تحتي انت خوينا بسنكت غيزي كثير كالله مالتي كثير الله اوكي كثير كالله ان رياليتي ولا شط ولا اكسرسايز غبرو كثير كالله خاطش غيزي ابا ندحر وصيا خنا ابن 340 توصيا سي اب ገንዘበይ ድወጽ ዋላስ ቲ ናይቲ ቴታ ዝበልናዮ ዝኸፈልክዎ እሱ ብኸሳራ እዩ በላላ ኣብ ብሬክ ኢቭን ማለት ብሬክ ኢቭን ይበቃ ወላ ሓንቲ ከሰርካና ኣለኻ ማለት እዩ ኦኬ ኣይ ተኸስርኒ እዚ ናይ ተታ ገለኮ ኦልሬዲ ንዓስ ፅልዋ ከም ዝገብረሉ ኦልሬዲ ኢንደወይ ከም ተኻሪእኩም ፀንሑ ካብዚ ናይ ኤንቪድያ ምስ ግዜ እንዳጎደለ ከም ዝጎድን ክትፈልጥ እምበር ኣብ መወዳእታ ፅልዋ ኣይኮነን ዝገብረሉ اوكي شعو جن انت اكسرسايز داخل تقبرها ولا اخت شتاي خا باخاي مركز 320 تلك حجي قال يوم تاي قبر يوم داوت
ኣሎ ፒስ ኦፍ ማይንድ ዝበሃል ኣሎ ገሊኦም ሕጂ በቃ ገዛ ትገዝስ ክሳነ ስለ ዝህበካ ሓቂዶ ስቶክ ላዕልን ታሕትን ስለ ዝብል ሓደ ካብቲ ቀንዲ ጥቕምታት ማለት እየን ንሶም ከዓ 300 ን20 ቅርሺ ክንዲ ሸይጦም ካብዚ ናይ ኦፕሽናቶም ዝኸስቡ ወይ ዝኸስሩ ዝጎድሎም እንታይ ገብሩ ኤክሰርሳይዝ ገብሩ ብሕሳብ 300 ገዚአ ርአያ ወላ ክብለካ ንዓኻ ነቲ ፒስ ኦፍ ማይንድ ዝበሃል ማለት እዩ ተረዲኣትካ ዝተፈላለዩ ምክንያት ክኾን ይኽእል ኢንተርምስ ኦፍ ገንዘብ ብዓይኒ ፋይናንስ ክትሪኦ ከለካ ግን ኮንትራት ክትሸጦ ከለካ ዝበለፀ ውፅኢት እዮም ዝሃልካ እቲ ሓቶኻ ንምምላስ ከዓ ኦፍኮርስ እቲ ተታስ ኦልሬዲ ፅልዋ ምስ ገበረላ እታ 320 በፂሓ ዘላ ማለት እዩ ብሓፈሻ ኣብ ግምት ኣትዩ ዘሎ ተታ ኦኬ ሮቤል مرحبا برهين كلام سيان مملاها مسكن صباح أفتي أنا out of money in the money زبل زلو أبتي أخلت ميتن 300 إلكا قمتاتي بكاين زلها أبكلتي ستي ريزيكو درجة 5 دولار 5 دولار يزلو 5 دولار كتو سخيل كالله أفتحده 5 دولار تقود لي إلنا لنا مالتي من تايت حدا تقول لي بأننا نعمل كلتنا 4 ساعتنا لا حد مش كله توسخ عايز له ربع لو كلتنا 4 ساعتنا ترى الله سبت حدا كلتمي تتكون يا يكون اني نازلنا افتح حدا 300 ابزين كلتم مثالات ان زماني كول اوبشن انت لك كل جديه يوسخ طريقه خلك زلخ اوكي روبرت مقال لا تقبل الله مثل نستعمل فوت اوبشن انت لك طراي تقدلي لك تتقبل خب زي قدس كلتمي مقال تقبل ولا اوكي كلتمي توسخه 300 توسخه قلت على حد لسه مقال تقبل الله 100 قبل روبرت ثانك يو كول اوبشن انت مريض كلتا 100 يبل 150 يبل 900 يبل بزي قدس كاب زلاتو كتوسخ عايز بزلهو إن دماني زغزأن زلو مخنيات جن اتريسك ناتي أتحد كبلو سلزدلو خويه أتحد كبلو زبزلهو ولا كلتا 110 انت خوينا نعبنت إن دماني إلا كلهو كلتا 140 ساعة يازل حجي ولا كلتا 110 انت تخون يرا ستيل أي كسركنا اللهو كخوني بسنكت الجزية نايتة تازبلنا خسر غالي عطي إن رياليتي مالتي أبزغن أي كسركنا اللهو لا خون خالي مهنياتو اكسرسايز قبر غالي بغلتا 100 نخو جوزو رايت مسل يوهبن له اوبشن تخوي نخد شوطو بوت اوبشن تخوي نخد شوطو يمسل زلكا اذا كن نخو جزء مسل على مالتي سلازي نعي انفلي زبل انتايو اوت اوف ذا ماني انت خوينو عبي زبل ريسك توصل لك اب جنزب كان ختمص طراي ب 50 قرشي كتوسخ كتكل على مالتي ان ذا ماني انت مريسكا جن ولا دا اخذت زلات حجي واغا مالت بنا تسلا ابنت كتن 4 9 ناب كتم 240 ولا كتم 239 تقدر لمبر ستيل اكسباير زخونه لمعالتي ገንዘብ ከማለት ዝኽእል እየ ካብቲ ኢንደማኒ ብ200 ክገዝኦ መስል ስለ ዘለና ብ200 ክገዝኦ ክእል እየ እንታይ ዝኸስር ዘለኹ ጥራይ እቲ ፕሪሚየም ዝኸፈልክዎ ማለት እዩ ናይ ፕሪሚየም ከዓ ኢንደማኒ እንተኮይኑ ልዕል ዝበለ ፊ ወይ ከዓ ክፍሊት ዘኸፍለሉ እቲ ፕሪሚየም ኢልና ዝጠቐስና ማለት እዩ እስኪ ሓስካን ሕጂ ሮቤል هو بريها يا امبر صبوتي حتى ابا خاطر كم شجرات تخونه حجي تردياتني هو تسلا حجي مقال حق انت قبل ادم سخال انت خمسونه 100 غبره او خلها ربي نابنا تريد اوبشن انت لي ابزي اكسبير زخونه لمعالتي سبتمبر 280 معالتي وي 3 ورحي يبيع لكم بلا انت 3 ورحي لا شد شورحي فرق عامت مالتي 300 تبصح نبلا where is 300 is there no تحت ورد put option 300 تبصح انتيله ازي بايله هول انتيله بلعلي يخت كون الله حفشاوي او انتاوي الرأي كغدلا تسلا زبل امنت انت زهلون نيرو جن put option يمرص نيرو كود زي كونكو put option مريسه اتي قصصات مصان قبل بين خوني مهنياتو ናይ 200 ልዕል ዝበለ ወይ 200 ትሕት ዝበለ ፕሪሚየም ክኸፍሉ ልየ ምክንያቱ ኦፖዚት ናቱ ኻ 200 ክትበፅሕ ዘሎ ተኽእሎታት ትሑት ስለ ዝኾነ ወይ 200 ያ 19 ቅርሺ ጥራሕ ክኸፍሉ ልየ ማለት እዩ
እዚኣ ሕጂ ከምታ ዝበልካያ ትጎድል ኢለ እየ ዘትሕዘ ኣለኹ ስለዚ ትውስኽ እንተኮይኑ ኮል እዩ ትጎድል እንተኮይኑ ፑት እዩ ኦኬ ሮቢ ተረዲኣኒ ብርሂን ሓዊሰ ነፀኒሐ እቲያ ፑትን እታ ኮል ያ ታንኪ ኦኬ መሰረት ብርሂን አቤት እዚ ኳይት ትሪክ እንድዩ ክንደጋግሞ ናይ ሕቶን መልስን ግዜ ተትገብረልና ደጋጊምና ገለ ምናልባት ሕቶ ከይህልወና ያ ንሕጂ ሕቶ ግን እንታይ ኣላትኒ እዚ ናይ ደልታ ጋማ ገለ ክንብሎ ፀንሕና ተታገለስ እቲ ናምበርስ ፊክስድ ናምበር ዲ ዋላ ኣብ ምንታይ ዝምርኮስ ንኣብነት ኒርሊ 1 ፓውንድ ተኮይኑስ ኣብ ተታ ኣይዋፃናን እዩ ዳርጋ 100% ክንከስር ኢና ትብልና ፀኒሕካ ያ ሕጂ እቲ ናምበር 0.029 ገለ ዘረዳእከና ፊክስድ ናምበር ዲ ዋላ እንታይ እዩ ቀያሪ ኩሉ ቀያሪ መሰረት ኣበይ ሙርኮስ ሕጂ ኣብቲ ንሃና ፕሪሚየም ዋላ ኣብ ምንታይ ታይሚንግ is one of the most important ግዜ ማለት ናይ ወርሒ ዲኽ ናይ ዓመት ክትገዚኣ ዘለኺ ካልኣይ እቲ ንኣብነት IONQ ገለ ምስ ሳውንድ ሃውንድ ትብሉ ቆኒኹም ሓቀሉ ብዙሓት ንኣብነት ሳውንድ ሃውንድ ተርኢናያ ፅባሕ ሶኒ እዩ ራይት ምስ ፓወር ባይ ኦፕሽን available ስትልባት ለካ ትሬድ ኦፕሽን ክብላ ኮል ኦፕሽን ክንያ ዘላ ኣብዚ ግዜ እዚ 880 ኣላ ኦኬ ኮል ኦፕሽን 5 መዓልቲ ዕስራ ትበፅሕ ንኣብነት እንተይድያ ኤኒዌይስ ኳይት ኢምፖሲብል ክትውስኽ ትኽእል ዓይነት ፅልልትኒ ሓፈሻ ግን ኢስ ፖሲብል ሕጂ ብዚ ዝወሃበክ ተታ ዝሃብክዮን እዚ ኢምፕላይድ ቮሎሲቲ እዚ ቮላቲሊቲ ተርኢ ሕጂ ብጣዕሚ ሃይ ኮይኑ አንከይዶ ብጣዕሚ ላዕልን ታሕትን ክትብል ተፅቢት ስለ ዝግበረላ እዚ ክጎድል ከሎ ንባዕሉ ፅልዋ ክገብረላ ክእል ስለዚ ሓደ ካብቲ ፅልዋ ዝገብረሉ እዚ ማለት እየ ታይሚን ኣሎ ግዜ እዚኣ ቮላቲሊቲ ኸ እወ ንኣብነት ድሕሪ 17 ኦክቶበር ክትመርፅ ከለኺ በበይኑ ክመፃኪ ይሽዑኻ በበይኑ ክመፃኪ እቲ ኢምፕላይድ ቮላሲቲ በይኑ መፃኪ ገማ በይኑ ክመፃኪ ክእል እዩ ኦኬ ያ ስለዚ እቲ ግዜ ዓብ ተራ ፃወት እዩ ማዕረ ከመይ ቮላታይል እያ እታ ትካል ፅልዋ ገብሪ ንእሽተይ ዲ ዓባይ ብሓፈሻ እቲ ቮሊዩም ኢንተረስት ገለ ንብሎ ከዓ ፅልዋ ገብረሉ እዩ ኩሉ ማለት እዩ ኩሉስ ነናቱ ተራ ፃወት እዩ ሕጂ ዝበዝሕ ግን እንታይም ዝገብሩ ብዚ ኦፕሽን ክገብሩ ከለዉ ኣነ ዝፈልጦ ወይ ዝከታተሎም ገለ ማለት እዩ ጠባይን ዝፈልጥዎን ዓይነት ትካላት ይመርፁ ምክንያቱ ብጣዕሚ ቀሊል ስለ ዘይኮነ ማለት እዩ ስዊንግካ ዘይኮንካ ዝሃበካ ትካል ክትመርፅስ ኣትሊስት ጠባይን ክርዳእካ ዝኽእል ከም ስዊንግ ክኾና ዝኽእላ ንኣብነት ኣነ ቁርብ ዘብለን ዝነበርኩ ትካላት ማራ ትርዳእኒ ነራ እዚ ግዜ እዚ እኳ ዳውንሳይድ ጥራይ ኮይኑ ተስላ ትርዳእኒ ነራ እንታይ ትገብር ሓፈሻዊ ማለት እዩ ክትውስኽ ብዙሕ ላዕልን ታሕትን ስለ ትብል ኣምፅለይታ ናይ ሶላር ዝነበርካ መን እያ ስማ ርሲዓ ይኹም ኣሎ ምስ ናይ ሶላር ትካልካ ነራ ሕጂ ከምኡ ዓይነት ትካላት ስዊንግ ክግበራስ ተመረፅቲ ዝኾና ትካላት ኣለዋ ማለት እየ ናተን ኢምፕላይድ ቮላቲሊቲ ድዩ ኩሉ ኣብ ግምት ብምእታው እያ ስለዚ እዚ ብኩሉ ፅልዋ ክገብሮ ኣለኹ ዝኾነ ትካል ክንመርፅ ኣይንኽእል ኢና ማለት እዩ I mean ክትመርፅ ትኽእል ኢኻ ግን ሪስኪ እዩዎ ሪስክ ያ ክንደይ ብለክ ለብሰር ኣለኽ እዚ ሕጂ 0.4 እዚ ካርየ ትገማ ካርየ ሕጂ እንታይ ያ ቱ ሃይ ልዕሊ እዩ ሕጂ እዚ ምክንያቱ መዓልቲ ሓፂር እየ መሪፀላ እቲ ስትራይክ ፕራይስ ሓፂር ግዜ ሓፂር እየ መሪፀላ ምክንያቱ 10 ከባቢ ስለ ዘላ 9 ገለና ዘላ 20 ሳንቲም ሙሳኽ ጥራይ እዩ ስለዚ ብኡ መሰረት ከዓ ኣብቲ ትኸፍልየን ዝመፃልክን ከዓ ፅልዋ ገብረሉ ማለት እዩ ያ ስለዚ ኩሉ እድል ሃበና ናይ ሕቶን ግን ኣብዚኣ ናይ ትማሊ ዝሓለፈ ዝሃብኩም ግን ተን ቀንዲ ፅልዋ ዝገብሩለን ያ ኦፍኮርስ ኣልና ብሓንሳብ ስለ ዘለና ፀገም ዘለዎ ይኮነን እዚአን ኦፕሽን ፕራይስ ወይ ዋጋ ፅልዋ ዝገብረሉ ስቶፕ እቲ ኣንደርላይን ኣሰት ዝበሃል ንኣብነት ተስላ ክንመርፅ ከለና ካብ 240 ናብ 300 እያ ብሓፈሻ እቲ ምንቅስቃስናታ ማለት እዩ ኦኬ ነቲ ስትራይክ ፕራይስ ፅልዋ ገብረሉ ታይም ቲ ኤክስፓየር ተታ ዝበልናያ ሓደ ካብቲ ምስኡ ተመሳሳሊ ማለት እዩ ኦኬ ኣዝዩ ኣገዳሲ ይኸውን ፅልዋ ከዓ ይገብረሉ ከም ዝበልና ነዊሕ ክትመርፅ ከለኻን ሓፂር ክትመርፅ ከለኻን ብበይን እዩ ዝኸውን ኦኬ ሳልሳይ ከዓ ቮላቲሊቲ ማዕረ ከመይ ምንቅስቃስ ትገብር እታ ትካል
حجي نزخ يفلت قاسو إلك أخطب بالكلا بحنساب هلم ولا خبك تجنزب مالتي اوكي يا اتليست زين رئينا في المرز نخلينا مالتي أب قمت كانت توزق بأن حدا خابوزي كل نجسلواز قبروت مايكرو إيكونومي قلب حفشة نسوب قمت متاوقن تنسلس تسلواز قبر على مين اللي جن زين انت روحيتات مالتي اوكي يا مهنياتو ستوك برايس واقع يوسخ انت لكي بخل الزراربا تيجامع دي وإيفر يوسخ دلتا يوسخ يتبلغ مالتي هكذا time to expire جن one of the most underrated ويكاتي كستايز قبري underestimate نقبرو مالتي عندي يا volatility خايا مسو كنت زي أخي 100% يخص 10% سلاسي أنا سأبقى متقاطع لون كم نقول لكم I think still should show حاجة لا you shouldn't touch it كتنكفوس أي تصبق أي بلني so of course ناتكم سنة تاتي هو ما صنعت زد له هاي نسمعك هو بزح من دقيقام كدلي يدلي يا thank you برهين thank you مثلا أوكي في اللي يا برين أبتا ناي فيغاسي ጽቡቅ ጌራ ይበረትልኝ ዘላ ያ እዚ ፐርሰንተጅ ክውስኽ ከሎ ገለ ኢኻ ኣይ ቲንክ ገለ እዩ ዝውስኽ ገለ ኢልካ ነበርካ ገለ ሕጂ ክወርድ ከሎ ከዓ ፐርሰንተጅ ድዩ ዝውስኽ ዝወርድ ያ እንደገና ከዓስ መዓልቲ ከፅልዋ ኣለዎ ዲ ጀስ ኣብቲ ፐርሰንተጅ ኣብቲ ቮላቲሊቲ ጥራይ እዩ እሱ ፅልዋ ዝገብር mainly ኣብቲ volatility ፅልዋ ዝገብረሉ ኦኬ ሕጂ በቃ ሓደ ፐርሰንት ግዜ ሕጂ ታይም ዘይኮነ ኣብዚ ሕጂ እንታይ ፅልዋ ክገብረሉ እዩ ሜንሊ እዚ ንኣብነት ኤርኒን ወይ ኣታዊ ናታ ትካል ክቐርብ ከሎ እቲ ናቱ ቮላቲሊቲ ላዕሊ ታሕትን ክብል ትፅቢት ስለ ዝገብረሉ ፅልዋ ገብረሉ ማለት እዩ ቬጋ ነቲ ቮላቲሊቲ ነዚ ፅልዋ ዝገብረሉ ዘሎ ሲ ናይ ክንደይ ፐርሰንት ክውስኽ ከሎ እቲ ኣይቪ ነቲ ቬጋ ፅልዋ ዝገብረሉ ነዚኣ ናይ ኣይቪ 1% ክትውስኽ ከላ እዚኣ 113 ገለን ዘላ ፐርሰንት ንኣብነት ነዚ ንክውስኽ ፅልዋ ገብረሉ ብክንደይ ከም ዝውስኽ እዩ ዘርእየና ዘሎ ማለት እዩ ኦኬ እንታይ እሞ ነይራ እታ ኣይቪ ኢምፕላይድ ቮላቲሊቲ ምንቅስቃስ ናይታ ትካል ሕጂ እንታይ እዩ ዘርእየና ዘሎ ማለት እዩ 113 ምሻሎ ይብለና ኦኬ ሕጂ 113 ኣሎ እዚ ንኣብነት እስከ 113 ከላ እንተተዋፍርላ ነርካ ናብዚኣ ኦፕሽን እንተትገዝኣ ነርካ ኣጋጣሚ ኮይኑ ናታ ቮላቲሊቲ ምንቅስቃስ ናይታ ትካል ውሕድ እዩ ዝብል ገምጋም ገይሩሉ ናብ 50% ተትጎድል ወላ እታ ትካል ወላ ሓንቲ ፅልዋ ዘይብላ ገንዘብካ ክጎድል ተፅቢት ይግበረሉ ኦኬ ክነዋፍር ከለናስ በዛ ሕጂ ልዑል ከላ ዘዋፍር ከላ ንስኻ እንዳተሓተተ ትሒቱ እቲ ቮላቲሊቲ ጥራይስ እንዳኸስርካ ትኸስር ኣለኻ ማለት እዩ በንፃሩ ትሑት ከሎ እንተዋፊርካሉ ቮላቲሊቲ እንዳላዕለ ተልዒሉ ግን ወላ ክትከስር ዝግባእካ እንዳኸስርካ ክትከስር ተኽእሎታት ኣሎ ስለዚ ትሑት ከሎ ክትገዝእ ሓጋዚ ይኸውን ማለት እዩ ብካልእ ኣዘራርባ ሕጂ ብጣዕሚ ልዑል እዩ ዘሎ ማለት እዩ ታሕቲ ስለ ዝወርድ ዘሎ ድዩ ዋላስ ሓፈሻዊ ብኸመይ ዓቂኖም ብኸመይ እዩ ከምኡ ኮይኑ ዘሎ ሕጂ እዚ ቀዳማይ ነገር እታ ትካል ሳውንድ ሃውንድ ኢና መሪፅና ዘለና ብጣዕሚ ቮላታይል እያ ዝበዝሕ ግዜ ልዑል ኢናተን ማለት እዩ ምክንያቱ ሓንቲ መዓልቲ 20-30 ሚእታዊ ዝውስኻ ካልኣይ ከዓ ብዙሕ ትሪኦ ኣለካ ኣብዚ ኦፐን ኢንትረስት ገለ ውሑድ ኣይኮነን ብጣዕሚ እዩ ብዙሕ እዚ ብዙሕ ጠለብ ብዙሓት ገዛእትን ሸየጥን ስለ ዘለዎ ቮላቲሊቲ ከዓ ምስኡ ላዕሊ ትኸይድ ኣሎ ማለት እዩ ኦኬ ተረዲእካ ያ ስለዚ እዚኣ ኢምፕላይድ ቮላቲሊቲስ በቲ ገዛእትን ሸየጥን ትፅሎላ ብካልእ ኣዘራርባ ማለት እዩ ልዑል እንተኮይኑ እንተገዚእካ እንዳተሓተተ ትሒቱ ኣይትፈልጦን ኢኻ ስኻ ክትሕት ይክልዕል እንዳተሓተተ ትሒቱ ግን ንስኻ እንዳተሓሰኻ ትህስ ኣለኻ ካብቲ ገዚእካ ዝነበርካ 113 ከሎ ንኣብነት ብርክ ናይ ዚኣ ተትገዝ ነርካ ኦፕሽን ግን ናብ 200 ጋር ተዝኸይ ነር ንክትሸጦስ ዕድል ይህብካ ኣሎ ማለት እዩ ፅቡቅ ኦፖርቹኒቲ ይህብካ ወይ ከዓ ገንዘብካ ክውስኽ ተፅቢት ትግበረሉ ትሽዕ ግዜ ፐርፌክት ኣበይ ዲኻ ዘለካ ፊሊ ኣብዚ ዩናይትድ ስቴትስ ፊሊ ፅቡቅ ኣብኡ ከለካ ሓፈሻዊ ገለስ ከምዚ ማለስ ኣቨሬጅ ገለስ ክንደይ ክኸውን ኣሎ ትንክፍ ተቢልካ ኣለካ ፅቡቅ ነይሩ እቲ ደልታ ጋማ ገለ ቴታ ገለ ያ እቲ ኣቨሬጅ ኢስ ኖት ኣስ ሲምፕል ቁፅሪ ክትቦ ክስታይ እንዲ ኮይኑ ናይ ፋይናንስ ፊልዲ ሓፈሻዊ ግን እቲ ቀዲመ ዝበልኩኹም እተን ትመርፀን ትካላት ኣዝየን ኣገደስቲ ክኾነ እየን እዚ ናይ በዓል ሳውንድ ገለ ትብለና ሕጂ ጀስ ወላ ቮላቲሊቲ ላዕሊ ይኹን ታሕቲ ይኹን ኢስ ኤክስትሪምሊ ሪስኪ ብጣዕሚ እዩ ሪስኪ ኦኬ ኣብ እሱ ጥራይ ዘይኮነስ እቲ
إذا ولا لعلي مثل الله هذه بيد أسك أوبشن تي تجيب أنتنا سبريد يا إذا ولا خاصية كاي قبل علي ما لازم بزح عن سأرك خيد زلوا تقولتات بزح يحجز يا مالت صبو مخسب كتمس يعزبل تثبيت هذه هالليكا كل جزء عن سأرك أزلا مبول كني رزي أمالت يزي لعل implied volatility تزلوا بفلاي زناي ask and bid كان استوعب لزقب عنها مالتي اوكي تي فولاتيليتي قال حجسي كمزي ترى تاستاك جنابنا ترى كولي كا جزي خالي خاقله ترى توسيخو جلس نصبو كاون خوني خلي مالتي توسي تغني سخان نعها بتعمل خسايك كاسيكا خلي مالتي يس يا حج بهم يكو اوبشن بهم يكو في اللي اوبشن برتعز قبرن تايدي you have to consider timing تجزي أبجمت كتقول لك تشوت أجزي نعبنت ناي تسلا أبنت في نفاس نحنا كتميتن 4 ساعات ما لحق له صباح كفت مسبع علاقة كتميتن 55 تبسيحة زنبرك مخسبن كتميتن 55 كيتن كتسقست ملو ما عاد تعص خلا زلك مخسب ببيني حجي التايمين بعلو أزي أقداسي تجزي تشت على الله مالتي ترديك تجزي أبجمت كتقول لك قبل عليو ساعات كندي تبولات فوليومنات خبرت تي اوبن انترست زغزو كنديم كونو تي امبلايد فولاتيليتي اذا كان بعلو سبيكوليت تكبري خاب جمت كتطوي خا مالتي ميتي كون كان نزخ تقواصر زلك بايزوي جن جل خابتي صلوا خغبرو لزخل مخانو اب جمت كتطول لك كان مبالي برقطر 5 خطبن قطر جن ازي اشغارينا ناتن تكالات كاستفلالي عن قطري زلوان هي حفشاو لعل تتات خوينو افويد تقبرو ويت ريسك مس أستاذ حازة تريو لعل تتاخلو تخوين تي expiration date نكا مس أستاذ حازة إنو إلا حجزنا كنا تغيرنا بشوعة أبريل كنيت بلنا لا تري إلا هذا حجي 3 بلا حكي له 3 غير كبلاي خلاص نعملت جانواري كتاش 26 تيلياغل نابيك وريد تريلا صبح لسه حجي هو تجزي حجي تاكوين الكالو كابتا زبلكوها جزيس نوح في مرز كلخات جزي حجازي خايخونا له مالتي دي اوكي مارس كم زي لازم غزله ما امين جزي وسيل كاتلاشت كاجن كم زي مع تاخو هلا الكل جلس بزخوني مالتي هي ولا زهم لحمزان عدن شلوت anyway thank you فيلي اوكي يا كالك او خلاها قمت كتوزلكو كتوزلكم كلهم بحفشه مالتي ازي 15 كوليز بلو زلو سلازي ናይ 15 قرشي قرشي ክትውስኽ ከላ እዚ ዝውስኾ ዘሎን ናይ ተስላ 200 ገለን ከሎ ቅርሺ ክትውስኽ ከላ እሱ ዝውስኾን በበይን እዩ ዘሎ ትቁፅሪ ስኻ ግምት ከነእትዎ ኣለና ማለት እዩ ዋጋ ናይታ ንገዛእ ዘለና ኦፕሽን ፕላስ እቲ ዘለዎ ደልታስ ምስኡ ክወዳደር ክኽእል ኣለዎ I think ብዙሕ ተባዕቲ ዘለና ከም መሰረት ዝበለትና ቀፃሊ ክነሕልፎ ንኽእል ኢና ናይ ሕቶን መልስን ኦፕሽን I think ኣይውዳእኒ መሰረት ከም ዝሪኦ ዘለኹ ጀመርቲ ዝኸውን ኣይኮነን ብዙሕ ይመስለኒ ይቐኒየልና زيادة لما تزدلي يوم زخونة يكون مزح يا خبرني يا يلي اوكي سو ثانك يو حوات I think ده عند بيزيك حدا خلطة محتاج كنمل سودي قلي مرحبا بو سلام برين حاول سلام اوكي ناتي حتى زلاسي عبدنا سيطان ناتكا كسيد خون دلت ناتكا مقصد دمسخ هاجن هيدفون ولا غير كايت له اوكي سمعنا الحاجي هو قصه هو اذا كاسي اتناتكا مقصد نحردا دعبد ولا بقربا غزي نحر كوين سينابنا تسلا ب 350 غزي خاب 300 تشاط على تين اوش زلا 5 قرش انت ناتكا مقصد زخنا زلا كاب حنتي برشر ملتي اوكي أو نسان حجسي أو قربا جزي نحر أو بس حتى دلتا تي تاتا نحر نوح جزي سلا داي كي زولو ديو ناتكا مقصب زعب زولو ولا سكمي أبتي مستنوح واحد ناتكا بروفيت زخون دلون أو قربا نحر بس حنا أبتي
ناتك علامة خدت ناتك بروفيت دعب دولنس كميت نوت تايبال بخمي يخون تخون دولا بحصر زبالة تتا مالت ناي جزي أب قمت كتأتو سلازلو عطرين دي ميهروكم زلو أوكي عجي تأبنت يقودل كم زلو المرأة تتا ميهروكم زلو حافشاوي زخواني يخون أوبشن كتجوز أخلاقها نابتي expiration date و expire زخونو اللي معاتي اندا قرب كله كبر نايتي هابت نات كانت ووافير كارد زلخ اندا قودل خمز قودل مفلاتو نمبر 1 خون مالتي اوكي إذا تتحجي بخندي يقودل كم زلو المفلت إمبر نسأ كوتا فاندامنتال ناتا مهاركم بخندي يقودل كم زخل قصراوي ملك عندها بكون مرداء مسيا زلمبر حفشاوي نابتي expiration date روحو انت خوين ناتكا تماريز هذا لها معالتاوي وحدي زخص زقودل بعين جزية مالتي حتى الجزية ناي سومون وين يورح تجزء كل حاجة معالتاوي طعم دا قودل مالتي اوكي بو بت نايتي جزيون ناتك مخسب ولا تي حتر جزية أسرس يفعل علي منوحين بحتير مال يفل علي تمخسب كها بطعم فلا لمبر ناي صباح اوبشن تجزي كاب حد معالتي كل تم 300% كخسر كخلي اوكي التارجت كاتبة تجزيها اوبوزيت كاي كتكسروا لزول تقولتها يبزح يسخمان يريك اي بيزو زي برسنتج كعوتا كذا برسنتج حافشاون ايش تسالي يريك اي where is it high low implied volatility of interest موبايلي ያለው chance of ድምፂ የሚትግበራ ፕሊስ መን ሃፍት ከዘላ ሶ ኣብዚ ልሕጂ is the win percentage موبايل كمان ينصر ኣብዚ anyway ተኸሪእኩም ፀናሕኩም it's just very simple ናብ ነዚ ኣብ ኦፕሽን 10 ገዚእኹም ዘለኹ ኮንትራክት ካረንት ፕራይስ ኣቨሬጅ ፕራይስ ብክንደይ ከም ዝገዛእክዎ ማርኬት ቫልዩ ክንደይ ከም ዘሎ ገንዘብ ዴት ክንደይ ገዚእዮ ኤክስፓየር ዝኾነሉ መዓልቲ ናተይ ብሬክ ኢቨን ፕራይስ ገለ ኩሉ የርኤካ ኣብዚ ማለት እዩ ኣነ ዝተለኽዋ ግን ሜይንሊ ማለት እዩ ግሬክስ ኣብዚ ኣሎ እዚ ትሪኦ ኣለኹም እዚ هو the chance of profit chance of profit 28 ሚእታዊት ዕድል ኣለካ ክትከስት ብለና እዛ 255 28 ንክስ ምክንያቱ ኣብታ ጥቃዕ ስለ ዘላ ማለት እዩ اوكي ሕጂ ኤጌንስ ኣንፃሪ ከም ዘሎ እዩ ዘርእየካ እቲ ግዜ ወላ እንዳ ዝሓሰብኩ ይሕሰብ ምርት ዕዳጋስ ከም ዝኸስር እዩ ዘርእየኒ ዘሎ 30 ሚእታዊ ጥራይ ዕድል ሂብን ዘሎ ንክኸስብ ኦኬዶ 247 እንተዝብላ ነይረ ግን ስቲል ኣብ ኸመን ያ ጎደለ እዩ ዝህበን ዘሎ እሱ ኸመን ምክንያቱ እቲ ኦፕሽን ናብ ግምት የእትዎ ስለ ዘሎ ማለት እዩ እዚ ብግምት ኣትዩ እቲ ፕሪሚየም ዝኸፍሎ ዘለኹ እቲ ኣስክ ዝበሃል ያ ስለዚ ናብ 247 ምስ ተደመረ እዩ ዝመፅእ ዘሎ እቲ ብሬክ ኢቨን ፖይንት ናተይ ልዑል ኸውን ስለ ዘሎ ናይ 34% ዕድል ሂብኒ ግዜ እቲ ግዜ ዕለት 28 መሪፀ ስለ ዘለኹ ሕጂ ርሑቕ እንተኸይደ እስከ ክንሪኣ 16 ጃንዋሪ ኣባዕላ እስከ ክመርፃ 250 ኣትደማኒ እዚ ሕጂ ክንደይ ሂብኒ ሪኢኸ 27 ሂብኒ ዝኸውን እዚ 17% ጥራይ ሂብኒ 340 ኦኬ ንነዊሕ ጌርካ ነው እቲ ገንዘብ ኣንዊሐ እዮ እቲ ቁፅሪ ይዎ 30% 7% 7% NVIDIA شو ممكن
32% 35% anyway ኣብ ኩሉ ዘሎ ዝበዝሕ ትሑት ዕድል ዝህበካ ዘሎ ክትከስብ هو درجة البزح بيرسنس أو كسراي وي تاي بحر ኣንጻርካ እዩ ምክንያቱ እንታይ ዲ እቲ ሊሚትድ እዩ ንስኻ ክትከስረሉ ትኽእል ሊሚትድ ክትከስበሉ ትኽእል ኣንሊሚትድ ስለ ዝኾነ ከምኡ የርእየኒ ኣሎ እምበር መክሰብ ዘለዎ ግን ኣርእየኒ ነይሩ መስለን 44 107 47 100 chance of profit ሕጂ 100% ኢሉ እዚ إذا جي كم يمسك بركة أخو مخيل الله 100 اوبشن ግዜ ኣለኹ 28 ማርች ካብኡ ንታሕቲ ክትወርድስ ዘለዎ ተኽእሎታት ትሑት ስለ ዝኾነ أوكي 105 ከምኡን ክኾነ ኣይግብኦን እዩ ግን ኣብ 104 ዘለዎ 100 ዘሎ ፍልሊ ብዙሕ ኣይኮነን እቲ ቁፅሪ أبتي برسنتج جن بتعمي بزح هو I think it must be 100% نوع زي خستاي يريك هم زخون يمر صبح غير خستاي قبر كون يرني أنا بعلي بناتي قمقامي يزوسد كخسبن نخن زي كأن برا أبو تمر كيس خستاي قبر كون غير يكون أوكي أولي نول جنيه قال خاطر ملك هذا زي بكاي سخون مالتي قال بزل لحر عركيس كمزقب دالي قاطع صحيفة اللي قال قرب رحنا سيمر سلين قالين كم يتقبل هاي اوكي هم اللي اسك صحف اللي بلا منابات صح اوكي بقى شويس ابي ودي ابل متو ابي و بودا ابي و غنا ولا نعي كمان كويا تخون زلخ انا باليوتيوب اوكي يا ثانك يو اوكي ناي عوت ناي نغاش مو خنبرت مودينا شعو احوات حيزوكم نوح مثلا اهون كمان قصل عوت اي ثينك 9 ساعتي ابينا لنا برين سلام دي غميس حتى مثلا قبل لكم بفلا جمرت زلكم اي ثينك سولس وي ربع ناي قدن كنقبينا يغريتا اي ثينك بدي لكم كون خلي حلف بفلا زاتكم سمونات ان فيديو صار شاو عيريكم من صنحمو تي بيزك زخونه تمرت يال مزلو كبكم كفتني اوكي قصل عوت سلام دي همين سي غبري املاح مسكن صباح يا بزكتور مالشي لمهارو لو زي ناي اوبشن مالتي هجي تخسايتي ابلاي مغبري كمي مخارن تغيرنا يو براكتس تغيرنا هاي غزا انا ولا كرد انا يخيل يزبل حساب علني كم زبلو خاحتن مسن دحرا لو خاص بغيرو خرد انا خيلي مالتي فكليس بتناتي حتى حتى دليل زلو حجابتي تحتيتن دلتا جام فيجا كيتا 4 قالات اقول له عجتن قندي ابو كنفلطن زلنا حج كم بعل بي اي ريشيو ذا عينت ستوديو ابي اوبشن نسمايدي وكنتن قند كنفلطن زلنا خاطن 4 سي انتين مالش دلتا نمبر 1 كونيا حتى شاوس بخندي كوسخ كم زخل اتنات كات وصدر زلخا ريسكي بقمت اتوكا زلو نابنت اب ستوك انتاي انت ما هنا بتا تبل قاعد ذكرالو مع خمي فولاتايل كونه خل ستوك بتا هو تي فيتا تي انت تحجزك حجسا نتي قلتيفو معرخ اني فولاتايل كم زغبر الريسك مالتي زلون وصيت كاخبك زخل مالتي مسو ريسك تحت زلو حكيلو هو إذا خا كم متماسس مالتي حنت قرشن توسخاس كندز ገንዘብ ክትወስخያ ከምዚ ተጎዲላ ክንድዝ ገንዘብ ካ ክትጎደ ትኽእል ያልካስ እቲ ናትካ ትወስዶ ዘለኻ ሪስክ ብፐርሰንቴጅ ወይ ብሚእታዊት መልክዕ የሪኤካ ኣሎ ማለት እዩ ኦኬ ምኾም ይፅቕመካ ዘሎ ኣብ ግምት ከኣቱ ዲቴልካኒ የስ ከም ዝበልኩ ትፈልጦ ዓይነት ኢኻ ኦፕሽን ክሳይ ትገብር ቀሊል ነገር ኣይኮነን እንተዘይኮነ ግን እዚአን እንተን ግሪክስ ዝበሃላ እዚአን እንተን ተርሚኖሎጂስ ቃላት እየን ንምንታይ ይጠቕማኻ እቲ ቮላቲሊቲ መዓል ከመይ ክንቀሳቐስ ከም ዝኽእል እቲ ናትካ ሃብቲ የሪኤካ ብፐርሰንቴጅ ወይ ብሚእታዊት መልክዕ ማለት እዩ ወቲ ቻንስ ኦፍ ፕሮፊት ፈልጠን ዘለካ ግን ከም ዝበልካዮ አይ ቲንክ ደጋጊመልኩም የንስን እተን ክትፈልጠን ዘለና ሩዳእት እየን እዚአን ከይፈለጥኩም ከተዋፍሩ የብልኩምን ዝበልኩኹም ማለት እዩ ሓደ እቲ ኮል ኤንድ ፑት ኦፕሽን ተረዲና ኣሎ ሓቂ ዶ ወስዳየ معسي اكسباير زخون حاصير اكسبايريشن دي تمريسكا بتاع مع ريسك توسد لها دحري تمريسكا ريسكا دح ستير ريسك لو اوبشن مخاني تلفوني جن زحاش ريسك خونا له مهنياتو غزي حدا خاطر زعابي سلا زخون بسنك غزي اخا بزح حساب ገንዘብ ዝخسر سسيع مالتي حاص تغزي كحدي سسيع كي خالها مالتي بخال ازا باي مالتي اوكي يا حجي
تقندي خبتنا أربعة خنفلت أزل الناس الدلتا يا مالتي كلن استحى هذا نينمو مروة يوك حسيرون كبيرون كابن فلت الله خينا تيتا مالدي أبي حاسيرون كبيرون أبنت ناي تسلا جزء تحلي ناي تسلا نبع على أنت تكالي خات فلتا هذا تسلا بنايستو معناته نادي أوبشن زي قصة أصلا تعديل نهاية بيزك مسرتها وزخونة تات جزء أزر لخات تكال تناتا أندرلاين أسد حكيرو ስለዚህ ስንሱ ማለት ናይ ተስላ ክፅልዋ ዝኽእል ኣንደርላይን ኣሰት ማለት ሕጂ ዘሎ ዋጋ ማለት ኣንደርላይን ኣሰት ማለት በቃ እታ ንኣብነት ናይ ተስላ ኦፕሽን ገዝእ እንተሃልየስ እቲ ዋጋ ናይ ተስላ ዘላቶ ሕጂ ኦቨር ቫሊድ ድያ ወላስ ኣንደር ቫሊድ ድያ ዘላስ ንዑ ኢኻ ትፈልጦ ምክንያቱ ስጉ ዝንቀሳቐስ ሓቀ ዶ በዚ ዋጋ እዚ ዝንቀሳቐስ እኮ እቲ ፋንዳሜንታል ናቱ ስለዚ ስናታ ኢኻ እቲ ፒሮ ሸዲ ገለስ ንዓ ኢኻ ትሪኦ ማለት እየ ናይቲ ኦፕሽን ናይ በይኑስ ኣይኮነን ናቲ እዩ أوكي تبت نايستوغ ملك نصنعه مالتي جي طبو بنا تناتا فاندامنتالي ولا سبا حبيبي غير زلس أبايا ياست أبايا فاندامنتال ناتا مصنعتي اللي كاو معرخ نديت كسلاس قرب رديت مقباري قدس مع عسى أرنين تهب سنو بعلو سايز قبري يا ولا قدس بتعمل صبغتي أغمي قرنا أبلاين قورون حرار إخانا أو إن كاي جزء أنا ترى إذا حرينه كرد أنا تستقبل ذات تسلا مش مريض الله حجي عود يمكن هذا لها تسلا مريض أوبشن تمروبين تتقوموا كا دحين قليل معهم نروحهم خيل سلسلة الله I think كان كذا كمان قرب قبلهم قديما زيرو زي تريد أوبشن تبلع حجي نعمل كل أوبشن على كلتمي هند بيت مريض زي الله صيلة استيقظن 4 معالتي كمي خير كم زق قليلك قلت 170 تبصح لك حجي تاع قبر ابزي نزي تطويق ايا كستا كوينات تلكالا نايب واتش ليست خطأت واتخلي خبزي اد واتش ليست تبلا شعاع ابو بخندي توسخ كم زله خطريك تخليها مالتي ابزي هاتي حجي واتش ليست تبلا لك تخسيري تسلا خبز مرص انا 36% توسخات لنا لابزي اوكي زين اوكي تعقابو كندي برسنت كم زوسخت كتريك سئل تبك اسان بعلا مالتي معرخ ندي لعن تحت نكبل كم زخب كي جزاك يا خلها دي سبت واتش ليست بمقتاو نشتي جم قام توصل للتخيا يا بتعمل صبغ يا حجي تي ابلاي اوبشن يتكم دي انا تناي نبتا روبيدون تو اوبشن جن ابلاي يغور كون جنس دحر فليت نايو كن ابلاي اي جبر كان اوكي حقها يا اذا كان حسب سدولكم يلكنا هاي حس كان صنحك ابلاي تقبر سبت قمت تخمي غيركم تسرح تبزل خاي مسين صنح منتي ابلاي نت اوبشن يس ابلاي تغيرنا حجاو ولا ينغزا اندحر تلاميدنا لو هاي غزانا كردانا خيلي تكل انوي اخلنا دحوات فرق لي تعريف مثلا بايك مثلا غاش موداتا مخبله يا اخلنا يا خمس بالكم سولس ربع كا خدمكم اوكي نغاش موداتا اوكي بري حوي نانتي نابنت زي دسلاسي بخميت قلتمت كذي حياسي سقاب خميت حمس ماتي بس حلكا نحلكاسي أجي أبتي أبتي بخون كله مالبات كودل كوسخ خلي كان عم بسي أجي نزين تاعي سبك مال لك ما تابنت أب قلتمت كذي حياة سقاب خميت حمس قام خوي كان حر حسيباس هجي أبتي كقرب كله يوسخ ويكا يقود الماضي أجي نزين تعيد تتكمل لك ما زي ندعرف هيتكلم وإيش خمتنا كاريسكي خطوس الحفشاوي إلى تمرت خبوكم زخ مرتاي مختكم يا خبز ده نقرب خلو تريسك توصل زي الخطر عيب قمت كتأتو لك ويك تفيخها ويك أجنزب كم تعليو يلقى حتى قبل زي الخطر تريسك أب قمت كتأتو اللي زمهركم زي الخطر عندما ماري حجي خمزي خط شوط لك ويقلا زبل خمزي ساينس يبولن اوكي لا بناجي كتبت خمسان مش زي شيت يا في السياسي اوتوماتيك خلي قبر لك كمان I think نوح تمايركم مطبق كندقاقم إنا مو نقاش من البات كاو نتردأك تخيدون كلهم حقا زخوين يسمع نبرن بفلاي نزبزعكم نلقى سوسا 700 تاوي تسأنحكم كمان تمراسي ولا غي جمركم وهي فتنكم مالتي
ولا تفاندامنتال مسرتاዊ ምርዳእ ቁርባፅ ፀግም ዘብለኩም ዘሎ ኮይኑ ይስማዓኒ ዝበዛሕኩም ኦኬ ነጋሽ ያ ሰማዕካ ኣለሁ ያ ስለዚ ሰክስን ሪስኪ እቲ ፈንዳሜንታል ወላ ቁርብ ምርዳእ ቁርባፅ ፀግም ዘብለኩም እንተሃልዩ ምክንያቱስ እዚ ናይ ሎሚ ዝተምሃርናዮ ቤዚክሊ እዚ ናይ ጋማ ገለ ገለ ዝብል ዘሎ ተታ መዓልታዊ ምስ ቀረበ ክትሸጠለካ ወይ ገለ ዘርኢ ኣይኮነን ወላ ሓንቲ ምልክታት ሓበሬታ ዝህበካ ኣይኮነን ማዕረ ክንደይ ሪስክ ትወስድ ከም ዘለካ ዘርእየካ ጥራይ እዩ ማለት እዩ እዚ ሪስክ ከዓ ክትወስዶ ትኽእልን ዘይትወስዶን ኣባኻ እዩ ዝምርኮስ ግን ማለት ከመላመደ ማለት ዝኸውን ዓይነት ሽም ትጥቀም ፕሮፐር እስከድገመለ ማለት ከም መላመደ እዚ ከምቲ ሕንደይ ዝተምሃርናዮ መላመድ ኣብ ትሬንት ዋን መላመድ ምሻሎ ክትላመድ ከለኻስ ኣብ ትላመድ ትሜርካ ትሸይጥ ገዝ ገለስ ትሜርካ ትጥቀመሉ ብሮኮር መላመድ እዩ እዋ መላመድ ነዚ ሳሎ ዲ ማለት ካዲ እዋ ኣይ ኖ ኣይፈልጥኒ ኣይመስለን መላመድ ናይ ኦፕሽን ዘሎ ኮይኑ ይስማዓኒ እንተሃልዩ ከዓ ክሪአልኩም እየ ድሓን ከም ዝበልኩካ ግን ኦፕሽን ንኩልኩም ኣይኮነን ነጋሽ ሓወይ ብክስታይ ከይስማዓካ እምበር ግዜኹም ዋላ ተዘየጥፈእኩም ከማን ዝፅላእ ኮይኑ ይስማዓንን እዩ ዳርጋ 8 9 ምናልባት 9 ሚእታዊት ማለት እዩ ብዙሓት ሓተኑ ስለ ዝነበሩ ብዛዕባ ኦፕሽን ኢለ ኢኹም ትመረኩም ዘለኹም እምበር ኣነ ካብቲ ሪኮመንድ ዝገብሮ ወይ ምክንያቱስ ካብቲ ወፍሪ ካብቲ ጀመር ሕጂ ክንደይ ጌርካ ኣለካ ክልተ ወርሒ ክልተ ወርሒ